ዝሓለፉ ኣቦታትናን ኣሓትናን ኣሕዋትናን ካብ ነፍሶም ኣዕርፎም። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ኸኣ ተቐበለልና። ክብሪ ምስጋና ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ናብሳና ይሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኩም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ክትስደሲ በልኪ ሓጢኣትና ንኽሓድገልና ናብ ፍትወ ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል። ምስጋና ንቅድስት ድንግል ማርያም። ሳሙኤል ወልደኣብ። ኣይትእመንና ዶክተር። ኣበይ ጥዕም። ሕራይ። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። መእተዊ ጸሎተ ሃይማኖት፣ ትርሓስ። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላኽ፣ መድሕን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነልናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞጎሶም፣ ንሰማእታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት ህይወት ሓድጉ። ኦኬ። መእተዊ ጸሎት፣ ኦኬ፣ ናይ ጸሎት ሃይማኖት ድያ ሓቀይ? እዋ። ሃይማኖት ጸሎት። ኦኬ። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ እግዚኣብሔር ኣብ ንኣምን። ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስኡ ህሉው ብዝኾነ ውሉድ ኣብ ውሃድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ስም ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግን ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱስ መጽሓፍቲ ከም ዝተጻሕፈ፣ ካብ ሳልሰይቲ መዓልቲ ካብ ምዉታን ተፈልየ፣ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ፣ ከም ብሓድሽ ንህያዋን ምዉታን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወየን ብዝኾነ ካብ ኣብ ብዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተነግረና እዩ። ልዕል ኩሉ ናይ ሃዋርያን ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ሓጢኣት ንምስራይ ብሓንቲ ጥምቀት እውን ንኣምን። ትንሳኤ ምዉታን ንዘለኣለም ኣለም ዝመጽእ ህያውን ተስፋ ንገብር። ኦ ጐይታ ጸሎትና ሰሚዕኻ ሓጢኣትና ሕደገልና። ኦ ጐይታ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ፣ መሓረና። ኦ ጐይታ ሰራዊት ኣምላኽ ሓይልታት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታኻን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮን ስዉርን ግህድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጐይታ ይቕረ በለልና። ኦ ጐይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጐይታ ብቑዓት ግበረና፣ ብምስጋና ከምዚ ኢልና ክንጽሊ። ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኩም ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስሓ ጸሎት ኣቦና ኣባ ቀሺ ናባኺ። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ሕዋሳትና ዝሓጣእናዮ፣ ንስኻ ርህሩህን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ይቕረ በለልና ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊ ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረልና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብሪ ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋናን ይግብኣካ፣ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ብምሕረትካ እውን ኣብዝሓልና። ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመላእካን ርህሩህን፣ ነቶም ኣነ ዝቐዳማዮም ሓጢኣተኛታት እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ እቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና፣ ብህልውንኦም ክንዕቆብ ብቑዓት ብቅዱሳት መላእኽትኻ ሓልወና፣ ናብ ውህደት እምነት ክነምርሕ ምእንቲ እቲ ናብ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኣምላኽ ኢኻ እሞ፣ ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። እግዚኣብሔር ኣምላክ ጸሎትና ይቀበለልና። ኣብዚ ንኣትዎ ናይ ሰዓት ናይ ትምህርቲ መጽሓፍ ድማ እግዚኣብሔር ኣምላኽ ንስኻ ክትገልጸልና ምሳና ክትከውን ንልምነካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና፣ ካብ ፈተና ኣይተእትወና፣ መንግስትን ሓይልን ክብርን ምስጋናን ንዘለኣለም ናትካ እዩ። ብስጋኻ እግዚኣብሔር ሰላም ሰላም ንስኻ ፍረ ማሕፀን ወመልእተ ጸጋ እግዚኣብሔር ምሳኺ ደስ በልካ ሓድሕድና ፍትወት ክርስቶስ ምእንታና ለምንልና። ኣሜን። ሕራይ፣ በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ደጊመ፣ ከመይ ውዒልኩም? ከመይ ቀኒኹም? ከመይ ኣለኹም? ኩልኹም ስድራ ቤት እግዚኣብሔር፣ እግዚኣብሔር ኣምላኽ ናብዛ ቅድስቲ ሰዓት፣ ኣብዚ ቅዱስ ቃሉ ክንምሃር ንዘብቅዓና፣ ንዘብጽሓና ድማ ክብርን ምስጋናን ንዑ ይኹን። ሎሚ ምሸት መምሃራን ኣቦታትና ገይሾም ስለ ዘለዉ፣ ኣብ ዘለዉ ከታተሉ ተስፋ ንገብር። እቶም ኣቲና ዘለና እግዚኣብሔር ኣምላኽ ነዚ መኣዲ እዚ ክንካፈል ዘብቅዓና ክብርን ምስጋናን ንዑ ይኹን። ካብዚ ሓሊፍና ድማ ኣብቲ ቅዱስ ቦትኡ መጺና ኣብ ዙርያ መቕደሱ እናሰገድና እንመሃረሉን እነምልኸሉን ኩነታት ድማ ክፈጥረልና፣ ባዕልና ክንግዕድጎ እቲ ግዜ ኣለና፣ ሂብና ኣሎ እቲ ኩነታት። ግን እዚኣ ክንሓስበላ ዘለና ጉዳይ ኮይና ትስምዓኒ እሞ እግዚኣብሔር ኣምላኽ ቅዱስ ፍቓዱ ይኹን። ሎሚ ኣርእስትና ወንጌል ዮሃንስ ምዕራፍ 13 እያ ክትከውን። ኣብዛ ምዕራፍ እዚኣ ዝርዝር እኳ እንተዘይኮነ፣ ምኽባር በዓል ፋሲካ ወይ ፓስኦቨር ናይ ኣይሁድ ከኽብሩ ምስ ተኣከቡ፣ ብዛዕባ ምሕጸብ ሕጽበተ እግሪ ናይ ሃዋርያት ጎይታ ከም ዝሓጸቦምን፣ ይሁዳ ከመይ ገይሩ ከም ዘስሕቶ፣ እቲ ናይ መጨረሻ ዝተዋህቦ ዕድል ከይተጠቐመሉ ምስ ተረፈ እንታይ ከም ዝኾነ እቲ ፍጻሜታትን፣ ሕጽበተ እግሪ ኢሉ፣ ደሓር ፍቕሪ ክርስቶስ ክተሓዝ ከም ዘለዎ፣ ደሓር ሕውነታዊ ፍቕሪ ይብል፣ ክርስቶስ ክኸብር ከም ዘለዎ እውን እትገልጽ እያ እሞ፣ እቲ ምሕጻብ እግሪ ትርጓሚኡን ንዓና ትምህርቱን እንታይ እዩ ክንሪኦ። እቲ ክርስቶስ ክተሓዝ ከሎ ብኸመይ ከም ተተሓዘ ቁሩብ ክንሪኦ። እቲ ፍቕሪ ከመይ ዝበለ ፍቕሪ፣ ከመይ ዝበለ ሓድሽ ትእዛዝ ጎይታ ከም ዝኣዘዘና ንእሽተይ ክንሪኦ። ክብሪ ዝብሎ ዘሎ ክርስቶስ ከ ከመይ ዝበለ ክብሪ እዩ? መዓስ ዝወሃብ ዘሎ ክብሪ እዩ? ንምንታይ ዝብል ንእሽተይ ክንሪኦ ኢና። ሕጂ ክርስቶስ እግሪ ሃዋርያቱ ሓጺቡ ትብል እታ ቀዳመይቲ ቁጽሪ፣ ኢየሱስ ቅድሚ በዓል ፋሲካ፣ ነታ ምዕራፍ እንተንበብናያ ንቕድም ክትሓይሻ መስለኒ፣ ከንብባ። ሕልፍ ክብላ እያ ንኹላ እሞ። ኢየሱስ ቅድሚ በዓል ፋሲካ ኣብዛ ዓለም እዚኣ ናብ ኣቦኡ ዝኸደላ ግዜኡ ከም ዝበጽሐት ፈሊጡ፣ ነቶም ዘፍቀሮም ኣብዛ ዓለም እዚኣ ዘለዉ ናቱ ክሳዕ መወዳእታ ኣፍቀሮም። ክድረሩ ከለዉ ኸኣ ዲያብሎስ ናብ ልቢ ይሁዳ ኣስቆሮታዊ ወዲ ስምዖን ከትሕዞ ቅድም ሓሳብ ኣትዩ ነበረ። ኢየሱስ ከኣ ኣቦኡ ንኹሉ ኣብ ኢዱ ከም ዝሃቦ፣ ካብ ኣምላኽ ድማ ከም ዝመጸ፣ ናብ ኣምላኽ እውን ከም ዝኸይድ ፈሊጡ፣ ካብ ድራር ተንሲኡ ክዳውንቱ ኣንበረ፣ ዓለባ ኣልዒሉ እውን ተዓጥቀ። ደሓር ማይ ኣብ ገበራ ኣዕሪቑ ኣእጋር ደቀ መዛሙርቱ ክሓጽብን በቲ እተዓጥቆ ዓለባ ገይሩ ክደርዝን ጀመረ። ሽዑ ናብ ስምዖን ጴጥሮስ መጸ፣ ንሱ ኸኣ፣ "ጎይታይ፣ ንስኻ ዶ ኣእጋረይ ክትሓጽበኒ ኢኻ?" በሎ። ኢየሱስ መሊሱ፣ "ነቲ ኣነ ዝገብሮ ንስኻ ሕጂ ኣይትፈልጦን፣ ደሓር ግና ክትፈልጦ ኢኻ" በሎ። ጴጥሮስ ከኣ፣ "ንዘለኣለም ኣእጋረይ ኣይትሓጽበንን ኢኻ" በሎ። ኢየሱስ ከኣ፣ "ኣነ እንተ ዘይሓጸብኩኻስ ምሳይ ግደ የብልካን" ኢሉ መለሰሉ። ስምዖን ጴጥሮስ ድማ፣ "ጎይታይ፣ ኣእዳወይን ርእሰይን ድማ እምበር ኣእጋረይ ጥራይ ኣይኮነን" በሎ። ኢየሱስ ከኣ፣ "እቲ እተሓጽበ ኩለንትንኡ ንጹህ እዩ እሞ፣ ብጀካ ኣእጋሩ ምሕጻብ ኣየድልዮን። ንስኻትኩም ከኣ ንጹሃት ኢኹም፣ ግናኸ ኩልኻትኩም ኣይኮንኩምን" በለ። ነቲ ዘትሕዞ ይፈልጦ ነበረ እሞ፣ ስለዚ እዩ "ኩልኻትኩም ንጹሃት ኣይኮንኩምን" ዝበለ። ከምዚ ገይሩ ኣእጋሮም ምስ ሓጸቦም፣ ክዳውንቱ ተኸዲኑ ከም ብሓድሽ ተቐሚጡ፣ "እዚ ዝገበርኩልኩምሲ ትፈልጥዎ ዶ ኣለኹም?" በሎም። "ንስኻትኩም መምህርን ጎይታን ትብሉኒ ኣለኹም፣ ኣነ ከምኡ እየ እሞ ጽቡቕ በልኩም። ኣነ መምህርን ጎይታን ክነሰይ ኣእጋርኩም ካብ ሓጸብኩስ፣ ከምቲ ኣነ ኣባኻትኩም ዝገበርክዎ ንስኻትኩም ከምኡ ክትገብሩ መርኣዪ ሂበኩም ኣለኹ እሞ፣ ከምኡ ኣእጋር ሕድሕድኩም ክትሓጽቡ ይግብኣኩም እዩ። ባርያ ካብ ጎይትኡ ኣይበልጽን፣ ልኡኽ እውን ካብ ለኣኺኡ ኣይበልጽን እዩ ኢለ ብሓቂ ብሓቂ እብለኩም ኣለኹ። ነዚ እትፈልጥዎ እንተ ኾይንኩም፣ እንተ ገበርኩምዎስ ብፁዓን ኢኹም። ኣነ ነቶም ዝሓረኽዎም እፈልጦም እየ፣ ብዛዕባ ኩላቶም ኣይኮንኩን ዝዛረብ ዘለኹ። ግናኸ እቲ ጽሑፍ ምእንቲ ክፍጸምሲ፣ እቲ እንጌራይ ዝበልዕ ሸኾንኡ ኣባይ ኣልዓለ ምስ ኮነ፣ ኣነ ምዃነይ ምእንቲ ክትኣምኑ ኸኣ ከይኮነ ሕጂ እነግረኩም ኣለኹ። ነቲ ዝለኣኽዎ ዝቕበል ንዓይ ይቕበል፣ ነቲ ንዓይ ዝቕበል ድማ ነቲ ዝለኣኸኒ እዩ ዝቕበል ኢለ ብሓቂ ብሓቂ እብለኩም ኣለኹ።" ኢየሱስ እዚ ምስ በለ፣ ብመንፈሱ ጉህዩ፣ "ካባኻትኩም ሓደ ከም ዘትሕዘኒ ብሓቂ ብሓቂ እብለኩም ኣለኹ" ኢሉ መስከረ። እቶም ደቀ መዛሙርቱ ብዛዕባ መን ከም እተዛረበ ጠፊእዎም፣ ንሕድሕዶም ተጠማመቱ። ካብ ደቀ መዛሙርቱ ሓደ፣ እቲ ኢየሱስ ዘፍቅሮ ዝነበረ፣ ኣብ ኣፍ ልቢ ኢየሱስ ተጸጊዑ ኣብ መኣዲ ነበረ። ንዕኡ ስምዖን ጴጥሮስ ብዛዕባ መን ይዛረብ ከም ዘሎ ክሓቶ ኣመልከቶ። እቲ ኣብ ኣፍ ልቢ ኢየሱስ ተጎዝጒዙ ዘሎ ኸኣ፣ "ጎይታይ፣ መን እዩ ንሱ?" በሎ። ኢየሱስ ከኣ፣ "እቲ ኣነ ቁራስ እንጌራ ጸቢሐ ዝህቦ ንሱ እዩ" ኢሉ መለሰ። ሽዑ ኸኣ ቁራስ እንጌራ ጸቢሑ ንይሁዳ ወዲ ስምዖን ኣስቆሮታዊ ሃቦ። ድሕሪ እታ ቁራስ እንጌራ ኸኣ ሰይጣን ናብኡ ኣተወ። ሽዑ ኢየሱስ፣ "ነቲ እትገብሮ ቀልጢፍካ ግበሮ" በሎ። ካብቶም ኣብ መኣዲ ተቐሚጦም ዘለዉ ግና ብዛዕባ እንታይ ከም ዝበለ ሓደ እኳ ዝፈለጠ ኣይነበረን። ንሓያሎ ግና ማሕፉዳ ኣብ ይሁዳ ነበረ እሞ፣ ኢየሱስ ንበዓል እንደልዮ ዓድግ ወይስ ገለ ንድኻታት ሃብ ዝበሎ መሲልዎም ነበረ። ንሱ ግና ነታ ቁራስ እንጌራ ምስ ተቐበለ ብኡ ብኡ ወፀ፣ ለይቲ እውን ነበረ። ንሱ ምስ ወፀ ሽዑ ኢየሱስ በለ፣ "ሕጂ ወዲ ሰብ ከበረ፣ ኣምላኽ እውን ኣብኡ ከበረ። ኣምላኽ ኣብኡ ካብ ከበረ፣ ኣምላኽ ከኣ ኣብ ርእሱ ከኽብሮ እዩ፣ ቀልጢፉ እውን ከኽብሮ እዩ። ደቀየ፣ ገና ቁሩብ ግዜ ምሳኻትኩም እየ፣ ክትደልዩኒ ኢኹም። ከምቲ ንኣይሁድ ናብቲ ኣነ ዝኸዶ ንስኻትኩም ክትመጹ ኣይከኣለኩምን እዩ ዝበልክዎም፣ ንስኻትኩም እውን ሕጂ እብለኩም ኣለኹ። ንሕድሕድኩም ክትፋቐሩ ከምቲ ኣነ ዘፍቀርኩኹም፣ ከምኡ ጌርኩም ከኣ ንሕድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ። ንሕድሕድኩም ፍቕሪ እንተላትኩም፣ በዚ ደቀ መዛሙርተይ ምዃንኩም ኩሉ ክፈልጥ እዩ።" ስምዖን ጴጥሮስ ከኣ፣ "ጎይታይ፣ ናበይ ክትከይድ ኢኻ?" በሎ። ኢየሱስ ድማ፣ "ናብቲ ኣነ ዝኸዶ ንስኻ ሕጂ ክትስዕበኒ ኣይከኣለካን እዩ፣ ደሓር ግና ክትስዕበኒ ኢኻ" ኢሉ መለሰሉ። ጴጥሮስ ከኣ፣ "ጎይታይ፣ ሕጂኸ ክስዕበካ ዘይከኣለኒ እንታይ ኮይነ? ህይወተይ እኳ በጃኻ ከሕልፋ እየ" በሎ። ኢየሱስ ከኣ፣ ንህይወትካ ዶ በጃይ ትሕልፋ? ሰለስተ ግዜ ክሳዕ እትኽሕደንስ ደርሆ ከም ዘይንቁ ብሓቂ ብሓቂ እብለካ ኣለኹ ኢሉ መለሰሉ። ክብሪ ንኣምላኽ ይኹን። ራእይ እታ ቀዳመይቲ እንተ ደኣ ርኢናያ፣ ኢየሱስ ቅድሚ በዓል ፋሲካ ካብዛ ዓለም እዚኣ ናብ ኣቦኡ ዝኸደላ ግዜኡ ከም ዝበጽሐት ፈሊጡ፣ ነቶም ዘፍቅሮም ኣብዛ ዓለም እዚኣ ዘለዉ ናቱ ክሳዕ መወዳእታ ኣፍቀሮም። ቅድሚ በዓል ፋሲካ ተኣኪቡ ንደቀ መዛሙርቱ ብዛዕባ እቲ ኣብ በዓል ፋሲካ ዝኸውን ክነግሮም ከሎ፣ እቲ ናይ ሓድሽ በዓል ፋሲካ እምበር እቲ ልሙድ እሞ ይፈልጥዎ እዮም ከዓ ነይሮም። ምስኦም ከብዕል ኢሉ ኣዳራሽ ዘዳለውሉ ተኣኪቡ እንከሎ እዩ እዚ ፍጻሜ እዚ ዝንገር ዘሎ ማለት እዩ። ሕጂ ሞት ዘይኮነ ዝብላ ዘሎ ረእዩ፣ ናብ ኣቦኡ ዝኸደላ ግዜ ከም ዝበጽሐት ፈለጠ። ስለዚ ነቶም ዘፍቅሮም ከዓ ኣብዛ ዓለም እዚኣ ዘለዉ ናቱ፣ ነቶም ናቱ ማለት እዩ፣ ክሳዕ መወዳእታ ኣፍቀሮም። ክሳዕ መወዳእታ ኩሉ ግዜ ፍቕሩ ደረት የብሉን፣ ደረት ኣልቦ እዩ፣ ገደብ ናይ ግዜ የብሉን። ንመን? ነቶም ዝሰዓብዎ፣ ነቶም ዘፍቀሮም፣ ነቶም ናተይ ዝበልዎ ኩሉ ግዜ ፍቕሩ ምስ ለገሰ እዩ ኣምላኽ ማለት እዩ። ሕጂ ኣብ በዓል ፋሲካ እንታይ እዩ ዝግበር ነይሩ ኢና ቁርተይ ዝርዝር ከነብሎ። ኣብ በዓል ፋሲካ ገንሸል ይሕረድ ነይሩ። እዚ ካብቲ እስራኤላውያን ታሪኽ ጽቡቅ ጌርና ከም ንፈልጦ፣ ካብ እስራኤላውያን ካብ ግብፂ እንከለዉ እቲ ዝቐዝፍ መልኣኽ ምስ ሰደደሎም ተኣምራት ይገብር እሞ ግብፃውያን ብፍላይ ፈርዖናውያን ክሰምዑ እሞ ክምለሱ ዝብል 10 ዓይነት ተኣምራታት ተገይሩሎም እዩ። እዚ እቲ ናይ መወዳእታ ድማ በኹራት በበኹሮም ዝገልጽ ኩሉ ዓይነት በኹሪ ዝቐዝፍ ቁጥዐ መጺኡ ነበረ እሞ እዚ ክድሕኑ ተኾይኖም ግን እቶም እስራኤላውያን እዚ ምስጢር እዚ ወይ እዚ ምልክት እዚ ተዋህቦም። ገንሸል ሓሪዶም ካብቲ ደም ገንሸል ኣብ ኣፍ ደገ ልዳቶም ክለኽዩ፣ ሽዑ እቲ ዝቐዝፍ መልኣኽ ነዚ ደም እዚ ምስ ረኣየ ነታ ቤት ሓሊፉ ይሰግራ ከም ዝነበረ እዩ። እቲ ፓስ ኦቨር ዝብል ካብኡ ዝመጸ እዩ። ስለዚ ገንሸል ይሕረድ፣ ኣፍ ደገ ልዳቶም ይኸድኑ፣ ዝቐዝፍ መልኣኽ ይሰግሮም ነይሩ ማለት እዩ። እዚ ኩሉ ግና እቲ ቀንዲ ዕላማ ንእስራኤላውያን ካብ ኣርዑት ባርነት ነፃ ምውፃእ፣ ካብ ግብፂ ናብ ኢየሩሳሌም ምስጋር እዩ ነይሩ። እቲ ገዚእዎም ዘሎ ሓይሊ ክሰዓር እሞ ክኸዱ ክገድፎም፣ ነፃ ክኸዱ ክገድፎም ዝብል እቲ ቀንዲ ዕላማ ነይሩ። ኣብዚኣ ዕርገቱ ናብ እግዚኣብሔር ኣቦ ዝኸደላን ዝዓበየን ዘየቋርፅን ፍቕሩ ኣብ መስቀል ገሊጹ፣ ዕርገቱ ንዕኡ ጥራይ ዘይኮነት፣ እቲ ዕርገት ከዓ ንዓና ነቶም ዘፍቅርዎ ምስኡ ክዓርጉን ስለ ዝኾኑ ክሕገሱን ደስ ክብሎምን ከም ዘለዎ ክገልጸሎም ከሎ ኢና ንርኢ። ናብ ኣቦይ ክኸይድ እየ። ሕጂ ናብ ኣቦይ ክኸይድ ከለኹ ስኒ ክትጉህዩ ኣይግባኣኩምን እዩ። ናብ ኣቦይ ክኸይድ ኣለኹ እንተበልኩምስ ክትሕጎሱ እዩ ዝግባኣኩም እምበር ክትጉህዩ ኣይግባኣኩምን ይብል። ኣብቲ ዝመጽእ ዘሎ ምዕራፋት ክንሪኦ ኢና። ሕጂ ጎይታ ነታ መዓልቲ ይፈልጣ ስለ ዝነበረ እዩ እዚ ኩሉ ዝነግሮም ዘሎ። ንዓና ግን እታ መዓልቲ እዚኣ ኣይንፈልጣን ኢና። ተዳሊና ክንነብር ከዓ ይደልየና ጎይታ ማለት እዩ። እዚኣ ክንፈልጣ ክንክእል ኣለና። ካብዚኣ ንወስዳ እንተልያ እታ መዓልቲ ንፅዋዓላ መዓልቲ ኣይንፈልጣን ኢና። ስለዚ እንታይ ክንገብር ኣለና? ድልዋት ኮይንና ክንፀንሕ ክንክእል ኣለና። ናብ ኣቦኡ ዝኸደላ ግዜ ከም ዝበፅሐት ፈሊጡ፣ ነታ መዓልቲ ይፈልጣ ስለ ዝነበረ፣ ጎይታ እዩ፣ ኣምላኽ እዩ፣ ፍጹም ኣምላኽ፣ ፍጹም ሰብ እዩ። ስለዚ ኣብ ዕብራውያን ሃዋርያ ያዕቆብ እንታይ ይብለና? ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ፣ ኣብ የማን ኣምላኽ እተቐመጠን ጀማሪ እምነትናን ደምዳሚኣን ኢየሱስ ንጠምት። ኩሉ ግዜ ናብኡ ንጠምት። ናብ መን? ናብቲ ሕፍረት ንዒቑ ምእንቲ እቲ ኣብ ቅድሚኡ ዘሎ ሓጎስ። ኢኹም ጽባሕ ንጎሲ ክስቀል ምዃኑ ዝፈልጦ ዘሎ እዩ። እዚ ግን ከርዕዶ ከፍርሖ ኣይንሪኦን ኢና ዘለና። ምኽንያቱ ኣብቲ ዳሕራይ ቁጽርታት ከም እንሪኦ ኣብቲ መወዳእታ ናይዚ ምዕራፍ ጎይታ ከም ዝኸበረ ኢና ንርኢ። ብስቕለት ብሞቱሲ ክብሪ እዩ ገይሩ። ምኽንያቱ እቲ ዝመጸሉ ዕላማ ብዓወት ዛዚሙ ክብሪ ንኣምላኽ ኮይኑ ማለት እዩ። እቲ ብእግዚኣብሔር ኣቦ መስዋእቲ በጃ ደቂ ሰባት ክኸውን ምሕራዩ ዓብዪ ክብሪ እዩ፣ ግሎሪ እዩ ንዕኡ። ስለዚ እቲ ቅድሚኡ ዘሎ ሓጎስ ኢሉ መስቀል ተዓገሰ። ነቲ ኪኖ መስቀል ዘሎ ሓጎስ ምዕራግ፣ ምትንሳእ፣ ምዕራግ፣ ኣብ የማን ኣቦ ምቕማጥ ዘሎ ሓጎስ፣ እዚ ዓይነት መደብ እዩ ድማ ንዓና ዘለዎ ኣምላኽ። እዚ ዓይነት እዚ መደብ እዩ ዘለዎ። ኪኖ መስቀል እንተ ደኣ ጠሚትና፣ ትንሳኤ ሙታን፣ ዕርገት፣ ኣብ የማን ኣቦ ምቕማጥ ንዓና ድማ ተዳልዩልና ከም ዘሎ ክንሪኦ ይደልየና ማለት እዩ። ስለዚ ብስቃይን ትንሳኤን ጎይታ ክንሕጎስ እንኽእል ካብ ሞት ናብ ህይወት ምስ እንግዕዝ ጥራይ። ካብ ሞት ናብ ህያው መንገዲ ምስ እንመላለስ፣ ካብ ጸልማት ናብ ብርሃን ምስ እንግዕዝ ማለት እዩ። እዚ ክንገብር እንከለና ምስኡ ኣብዛ ጉዕዞ ናይ ትንሳኤን ዕርገትን ኣብ የማን ኣቦ ምቕማጥን ሕብረት ኣላትና። እንተዘይኮይኑ ግን መደብና ኣብቲ ሓደ ሸነኽ እዩ ክኸውን ማለት እዩ። ስለዚ ቅዱስ ዮሃንስ ኣፈወርቂ እንታይ ይብል? ብስቃይን ትንሳኤን ጎይታ ክንሕጎስ እንኽእል ካብ ሞት ናብ ህይወት ምስ እንግዕዝ ጥራይ እዩ። እንተዘይኮይኑ ንዓና ምንም ኣይኮነን፣ ጥቕሚ የብሉን ማለት እዩ ክንፈልጣ ዘላትና። እዚ ጎይታ ከም መስዋእቲ ምቕራቡሲ ትንቢት ተፈጺሙ ይብል። ኣብ ትንቢት ኢሳያስ 53 ምዕራፍ 7፣ ከም ናብ ማሕረዲ ዝኹብከብ ገንሸል ኣፉ ኣይከፈተን። ኢኹም ኣብዛ ናይ በዓል ፋሲካ እቲ ዝለመድዎ በጊዕ ምሕራድ ዘይኮነ፣ ገንሸል ጥራይ ዘይኮነ፣ ሕጂ ሓዱሽ ገንሸል፣ ቅድሚ ሕጂ ዘይነበረ ዘይተገብረ እዩ በጃ ኩሉ ዓለም ክሕረድ። እቲ በጃ ኩሉ ዓለም ክስቀል እንከሎ ከምታ በጊዕ ዝለመድዋ ግን ፍሉይ ዝኾነ መስዋእቲ እዩ ዝቐርብ ዘሎ። ፍሉይ ዝኾነ ደም እዩ ክንነጽግ ዝደልየልና ዘሎ። ኣብ ልዳትና ዘይኮነ ግን ሕጂ እቲ ንነጽጎ ደም፣ ደም ጎይታ ኣብ ውሽጢ ልቢ ነፍሲ ወከፍና ክንጸግ ይግብኦ ማለት እዩ። ኣብቲ እስራኤላውያን ደም እቲ ገንሸል ኣብ ልዳቶም ብምንጻግ ካብ ሞት፣ ካብ ስጋዊ ሞት ንግዚኡ ድሒኖም። ንሕና ድማ ካብቲ ዘለኣለማዊ ሞት ክንድሕነሉ እንኽእል ሕጂ ምሉእ ህይወት ዝህብ ደም ጎይታ ፈሲሱልና ኣሎ ማለት እዩ። ስለዚ እዚ ገንሸል እዚ ሲ ከምቲ ናብ ማሕረዲ ዝኸይድ በጊዕ ገንሸል ኣፉ ኣይከፈተን፣ ትንቢት ተፈጺሙ። ቅዱስ ዮሃንስ ኣፈወርቂ ካብ ዝበሎ እዩ እዚ፣ ደም ጎይታ ኣብ ውሽጢ ልብና ንንጸግ፣ ገጽና ብመስቀል ብምምዕታብ ድማ ካብቲ ንዓለም ዝጽበያ ዘሎ ጥፍኣት ንድሕን። ገጽና በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ፣ እዚኣ ክርስቶስ ዝተሰቕለላ መስቀል እያ። እዚ ስቕለቱ ኣብቲ ስቅያቱ ንሕና ንሓብር ኣለና፣ ንዝክሮ ኣለና። ስለይ ዝተሰቕለ ኣምላኽ ኢልና ንዝክሮ ኣለና። እዚ ብምግባርና ከዓኒ ካብቲ ንዓለም ዝጽበያ ዘሎ ጥፍኣት ንድሕን። ካብዛ ናይ ዕግርግር ዓለም ናብታ ሰላም፣ ቅሳነት፣ ህድኣት ዘለዋ መንግስቲ ኣምላኽ ንሰጋገር ማለት እዩ። ካብ ዓለም ምስጋርና ነስተውዕለላ። እቲ ምስጋር ክልቲኡ ዓይነት እዩ ዝኸውን። መቸም ትንሳኤ ሙታን ንኹሉ እዩ፣ ንጻድቃንን ንሓጥኣን ትንሳኤ ሙታን ኣሎ። ምስ ተንሳእኻ ናበይ ወገን ትኸይድ እዩ እቲ ቀንዲ ኣገዳሲ ዘሎ። ካብ ዓለም ምግዓዝ ንዓለም ገዲፎማ ከም ዘይናቶም ዝረኣይዋ ማለት እዩ። ምስ ዓለም ምስጋር ግን ነቲ ናብራ ናይ ዓለም፣ ነቲ ድሌት ናይ ዓለም ዘይገደፉ ማለት እዩ። እዚ ኣመንትን ዘይኣመንትን ናብ ህይወትን ናብ ጥፍኣትን ምግዓዝ ከም ዘሎ ከነስተውዕሎ ይግባኣና። ሕጂ ንዓለም ከም ዘይትጠቕመና ግዝያዊት ምዃና ፈሊጥናያ፣ ተረዲእናያ፣ ከም ዘይናትና ርኢና ቆሪጽናያ እንተዘይጸኒሕና፣ ምሳና ሒዝናያ እንድሕር ንጓዓዝ ኣሊና ኮይና፣ ኣብቲ መጨረሻ ናብ ጥፍኣት እያ ተእትወና። ዓለም ክንብል እንከለና ሕጂ ስስዕቲ፣ ጥልመት፣ ሓሶት፣ ሻርነት፣ እዚ ብሓጢኣት ምንባር ማለት እዩ። ዝሙት፣ ስርቂ፣ ሓሶት፣ እዚ ብምንባር፣ እዚ ምሳና እንተልዩ ምስ ዓለም ኢና ንጉዕዝ ዘለና። ምግዓዝና ግን ኣይተርፍን እዩ። ባሕሪ ኤርትራ ክቆርጹ እንከለዉ ብመሪሕነት ሙሴ፣ ሙሴ ብሓይሊ እግዚኣብሔር ነቲ ባሕሪ ምስ መቐሎ፣ እቶም እስራኤላውያን ብኡ ሓሊፎም ግዒዞም፣ ግብፃውያን እውን ከምኡ ገይሮም ክጉዕዙ እዮም ሓሊፎም ፈቲኖም። እቲ ክቆርፅሉ ዝሓስብሉ ዝነበሩ ህይወት ግን ከምቶም ናይ እስራኤላውያን ኣይኮነን። ንእግዚኣብሔር ኣይፈለጥዎን። ክዕምፁ ብባርነት ንዖም ክሕዝዎም ኢሎም ዝጎዩ ዝነበሩ ስለ ዝኾኑ ኣብኡ ክጥሕሉ እንከለዉ ንሪኦም። ናብ ጥፍኣት እዮም ሰጊሮም ማለት እዩ። ናብቲ ባሕሪ ምእታዎም ናብ ጥፍኣት ሰጊሮም። ስለዚ ክድረሩ እንከለዉ ዲያብሎስ ናብ ልቢ ይሁዳ ኣስቆሮታዊ ወዲ ስምዖን ከትሕዞ ቅድም ሓሳባት ኣእትዩ ነበረ። ሓሳባት ዲያብሎስ ብሓይሉ ዘእተዋ ዘይኮነት ግን ካብ ትምኒታት ካብ ድልየታት ናይ ይሁዳ ኣፍ ደገ ምስ ረኸበ እዩ። ኣፍ ደገ ምስ ረኸበ እዚ ሓሳባት እዚ ድልየታት ናይ ገንዘብ፣ ስስዕቲ ናይ ገንዘብ ከም ዝነበሮ ምስ ረኣዮ እዚ ሓሳባት እዚ ናተይ ድያ ድምፂ ትገብር ዘላ? ቤላ ገንዘብ ዝርከብ ከዓኒ ሕሹኽ ክብሎ ከሎ ንርኢ። እዚ ሓሳባት ኣብ ልቡ የእትዩ ነበረ። ሓሳባት ኣትያ ኣላ። ኢየሱስ ከዓ ኣብኡ ንኹሉ፣ ኣቦኡ ንኹሉ ኣብኡ ኸይዱ ከም ዝሃቦ፣ ካብ ኣምላኽ ድማ ከም ዝመፀ፣ ናብ ኣምላኽ እውን ከም ዝኸይድ ፈሊጡ ስለዚ እቲ ናይ መጨረሻ ሰዓት ምእኻሉ ፈሊጡ እንታይ ይገብር ኣሎ ሕጂ ንርኣያ። እቲ ብኽፍኣት ሰይጣን፣ ብተንኮል ሰይጣን ንይሁዳ ደኣ ጅሆ ሒዝዎ እምበር፣ ንክርስቶስ ስኒ ንዕኡ ከም መስዋእቲ ኮይኑ እቲ በጃና ክሓልፍ ኢሉ ዝመፀሉ ዕላማ ናብ ጽቡቕና ይልውጦ ኣሎ ማለት እዩ። ክርስቶስ ክመውት እዩ። ንክርስቶስ ክቐትል ኢሉ እዩ ሕጂ ሰይጣን ዝምህዝ ዘሎ። እዚኣ ክንሪኣ። ክፍኣት ሰይጣን ሲ ናብ ድሕነትና ለዊጥዎ፣ ነቲ ክፍኣት ሰይጣን። ምኽንያቱ ሰይጣን ንክርስቶስ ክቐትል እዩ፣ ግን ክርስቶስ ከዓኒ መስዋእቲ ክኸውን ኢሉ እዩ መፂኡ ዘሎ። እዛ መስዋእቲ እዚኣ ከዓኒ ንድሕነት ኩሉ ዓለም ለዊጥዋ ማለት እዩ ጎይታ። እታ ሰይጣን ብኽፍኣቱ ናይ ኣምላኽ ግን ንዓና ንረብሓ ንድሕነትና ማለት እዩ። እቲ ሓሳብ ኣብ ልቢ ይሁዳ ኣትያ ጸኒሓ ናብ ግብሪ ትልወጠላ መዓልቲ ከዓ ሕጂ በጺሓ ማለት እዩ። ኣብ ልቡ ኣትዩ ነበረ። ኣብ ዝሓለፈ ከም ዝረኣናዮ ኣብ ሞት ኣልኣዛር ራብዕቲ ዝብል ዝተፈላለየ ደረጃታት ሓጢኣት ከም ዘሎ፣ ሓሳብ፣ እቲ ሓሳብ፣ ነቲ ሓሳብ ኣብኡ ምስትንታን፣ ድሓር ካብ ሓሳብ ወፂኻ ድማ ናብ ግብሪ ምውዓል፣ እቲ ግብሪ እውን ክደጋገም ከሎ ልምዲ ከም ዝኸውን ርኢና ነርና። ሕጂ ኣብ ሓሳብ ጥራይ ጸኒሓ ናይ ይሁዳ ካብቲ ገንዘብ ድልየት ህርፋን ነይርዎ። እዛ ሓሳብ እዚኣ ትረኽበላ እምበኣር ገንዘብ ትረኽበላ ንጎይታ ብምሻጥ እዩ። ምስዞም ኣይሁዳውያን ምስዞም ፈሪሳውያን ተተሰማሚዕኻ እዚ ዝበለ ገንዘብ ክትረክብ ኢኻ ተባሂሉ እዩ። ሕጂ እዚኣ ምኽሪ እዚኣ ምስኦም ተማኺሩ መፂኡ ኣሎ። ከመይ ገይሩ ከም ትሕዞ ከዓ መደብ ገይሩ መፂኡ ኣሎ ማለት እዩ። ስለዚ እንታይ ይብልዎ እዞም ኣቦታት፣ ብፍላይ ዮሃንስ ኣፈወርቅ፣ ዘርኢ ሰይጣን ናይ ጥልመት ዘርኢ ማለት እዩ። ተዘሪኣ ማይ ስስዕትን ክሕደትን ክትሰቲ ከዓ ጸኒሓ እዩ። ማይ ስስዕትን ክሕደትን ክትሰቲ ከዓ ጸኒሓ። ስለዚ ንኽፍኣት ሃዋርያ ጳውሎስ ንኽፍኣት ማዕጾ ምስ ትኸፍተሉ ሰይጣን ዘርኡ ይዘርእ። ስል ዮሃንስ ኣፈወርቂ ዝብሎ ዘሎ ኢና። ንኽፍኣት ማዕጾ ምስ ትኸፍተሉ ንስኻ እንተዘይከፊትካሉ ክኣቱ ይክእልኒ። ኣይኮነን ሰይጣን ሲ ዋላ ጎይታ እውን ብፍቓድና እንተዘይኮይኑ ኣገዲዱ ኣብ ልብና ይኣቱን እዩ። ኳሕኲሑ ፍቓደኛታት ምስ ኮንና እዩ ናባና ዝኣቱ ምሳና ዝድረር ዝብለና። እዚኣ ነስተውዕለላ። ንሕና ነቲ ክፍኣት ማዕጾ ምስ ከፈትናሉ ሰይጣን ዘርኡ ይዘርእ ማለት እዩ። እዚ ዘርኢ እዚ ሕጂ ክበቁልን ዘይክበቁልን ሕጂ እውን ንሕና ኢና ወሰንቲ። ሰይጣን ኩሉ ግዜ ካብ ምዝራእ ዓዲ ይውዕልኒ እዩ። ከይፈታነተትና ኣይውዕልኒ እዩ። ንሕና ግን ነታ ዘርኡ ምሕው ኣቢልና ድርቢ እንተዘየቢልናያ ንኽትበቁል ዕድል እንተሂብናያ ሽዑ እያ ሓደጋ ትብፅሕ። ተመሳሳሊ ኸዓ ቃል ኣምላኽ ኣብ ውሽጥና ክበቁል ክዓቢ ክፈሪ ዕድል እንተዘይሂብናዮ እንተዓፂናዮ ናብ ጥፍኣት ድማ ክንከይድ ንኽእል ኢና። ስለዚ ነቲ ሓሳብ ምስ ተቐበልናዮ ከነተግብሮ ምስ ጀመርናን ሰይጣን ይውንነና ማለት እዩ። ስለዚ ዘርኢ ሰይጣን ዝበሃል ከ እንታይ እዩ? ዝሙት፣ ፍትወት፣ ዝና፣ ምትላል፣ ሓሶት፣ ሻርነት፣ ስስዕቲ፣ እዚ ኩሉ ናብ ሓጢኣት ዝመርሕ ዘበለ እዚ ዘርኢ ናይ ሰይጣን እዩ። ዘርኢ ናይ ሰይጣን እዩ። እዚ ዝኸውን ድማ እዚኣ ምስ ዘይንገብር እዩ። ሃዋርያ ጳውሎስ እንታይ ይብለና? ምስናይ እዚ ኩሉ ነቲ ናይ ክፉእ ሩሱን መንትግ ዘበለ ከተጥፍእሉ እትኽእሉ ዋልታ እምነት ኣልዕሉ። እዚ ዘይምልዓልና፣ ዋልታ እምነት ብዘይምልዓልና፣ እቲ ዋልታ እምነት ከዓ እንታይ ክንገብረሉ? ነቲ ክፉእ ዝኾነ ሩሱን መንትግ፣ እዚ ማንቲግ ዘበለ ከተጥፍእሉ እትኽእሉ ዋልታ እምነት ብዘይምልዓልና ንሰይጣን ኣፍ ደገ ክኾኖ ይኽእል እዩ ማለት እዩ። ንሰይጣን ኣፍ ደገ ይኹን። ኤፌሶን 6 ካብቲ መጀመርያ እንተረኣኹማ እዛ ምዕራፍ እዚኣ ኣዝያ ጽብቕቲ እያ። ዮሃንስ ኣፈወርቅ ጽቡቕ ገይሩ፣ ቅዱስ ዮሃንስ ኣፈወርቅ ተጠቒምላ ኣሎ ማለት እዩ። ኤፌሶን ምዕራፍ 6 ካብ 13 ንእሽተይ ብፍላይ ተንቢበ ሕጂ። ስለዚ በታ እክይቲ መዓልቲ ምቅዋም ምእንቲ ክትክእሉ፣ ኩሉ ምስ ኣስለጥኩም እውን ደው ክትብሉስ፣ ብዘሎ ኣጽዋር ኣምላኽ ኣልዕሉ። ኣጽዋር ኣምላኽ ኣልዕሉ። ደጊም ሓቓቑኹም ብሓቂ ተዓጢቕኩም፣ ድርዒ ጽድቂ እውን ተኸዲንኩም ቁሙ። ነቲ ናይ ወንጌል ሰላም ምድላው ኣብ ኣእጋርኩም ናብ ኣሳእንኩምን ኣእቲኹም ደው በሉ። ምስናይ እዚ ኩሉ እዩ። ምስናይ እዚ ኩሉ፣ ምኽንያቱ እቲ ናይ ሰይጣን ፍላጻ መንትግ ኣዝዩ በሊሕ ከም ምዃኑ እዩ ዝሕብረና ዘሎ። ነቲ ናይቲ ክፉእ ርሱን መንትግ፣ ናይቲ ክፉእ ርሱን መንትግ ዘበለ ከተጥፍእሉ እትኽእሉ ዋልታ እምነት ኣልዕሉ። ዋልታ እምነት ኣልዕሉ። ቃል ኣምላኽ ክንዕጠቕ፣ ብእምነት ከዓ ጸቢቕና ከነልዕላ ክንሕዛ እሞ መእተዊ ዘይብሉ ክተርፍ ንሰይጣን ሓሳባቱን ዘርኡን ከንቱ ክኸውን እዚ ክንገብር ይደልየና ማለት እዩ። ካብ ድራር ተንሲኡ ክዳውንቱ ኣንበረ፣ ዓለባ ኣልዒሉ እውን ተዓጥቀ ይብለና። እዚ ምስ በለ ናይ ይሁዳ ምስ ገለጸ ጎይታ ሕጂ የዳልዎም ኣሎ። ኣብዚ እቲ ባህሊ ናይቲ ኮፍ ኣበሃህልኦም ክንሪኦ እንከለና፣ ብፍላይ ብጣዕሚ ዝገርም ስእሊ ከምፅእ ደልየ ነይረስ ኣይዘከርኳን ኣይሓወስኳን እምበር፣ ከምዚ ኣብ ሶፋ፣ ኣብ ምድሪ ዝኾነ ሓፂር ዝኾነ ሶፋ፣ ከምዚ ጎቦ ኮይኖም እዮም ኮፍ ዝብሉ ነይሮም። ኣብቲ ናይ ድራር መኣዲ፣ ዩ ሼፕ ዘለዎ መኣዲ ገጽ ንገጽ ኩልኻ እናተረኣኣኻ፣ እዛ ናይ መኣዲ ጎይታ ትርእይዋ እንተሊኹም፣ ከምዚኦም ኩሎም ይረኣዩ እዮም። ግን ከምዚ ሕጂ ብጣውላ ጥራይ ንሪኦ ዘለና ዘይኮነስ፣ ከምዚ ግንብው ኢሎም ኮፍ ይብሉ ከም ዝነበሩ እዩ እቲ ባህሊ ዝነበረ ኣብቲ ግዜ እቲ ማለት እዩ። ሕጂ የእጋሮም ናሳፍሕ ኣቢሎም ናብቲ ሓደ ወገን፣ ኣራእሶም ግን ዳርጋ ከምዚ ርእሲ ንርእሲ ተዋሂቦም በዚ ሓደ ኢዶም ክበልዑ ዕድል ዝህቦም ኣቀማምጣ እዮም ዝቕመጡ ነይሮም ይብል። ሕጂ ኩሎም ከምኡ ኮፍ ምስ በሉ፣ ጎይታ ተንሲኡ ክዳውንቱ ኣንበረ፣ ዓለባ ኣልዒሉ እውን ተዓጥቀ። ዓለባ ሽጎማኖ ይብሎ። ከመይ ዓብይን ጽቡቕን ምስጢር ዋላ ሓደ እኳ ዘይተረድኦ ይብል ቅዱስ ኣምብሮስ። ነቲ ክዳውንቲ ኣንቢሩ ዓለባ ኣምጺኡ ተዓጢቑ፣ እዚ ከመይ ዝበለ ምስጢር እዚሲ ዋላ ሓደ ዘይተረድኦ እንታይ ይገብር ኣሎ? ክዳውንቱ ኣንቢሩ ዓለባ ይዕጠቕ ኣሎ። እንታይ ማለት እዩ? ስራሕ ናይ ባሮት ወይ ብመዓርግ ዝነኣሱ ጎይታ ልዕል ኣቢልዎ። ተገዲዶም ዝገብርዎ ዝነበሩ ብፍቓዱን ብፍቕርን ገይርዎ። እግሪ ምሕጻብ ናይ ኣገልገልቲ ናይ ባሮት ስራሕ ወይ ድማ ከምኡ እንተዘይብሎም ድማ ናይቶም ብደረጃ ስልጣን ዝተሓቱ ሰባት ዝገብርዎ ዝነበሩ ስራሕ እዩ። ሕጂ ግን ጎይታ ነቲ ክዳኑ ኣቐሚጡ ናይ ባሮት ናይ ኣገልገልቲ ጨርቂ ተዓጢቑ እተን ዝገበረን ስራሓት ኩለን እንተዳሪእናየን ነቲ ብሰባት ዝተናዕቐ ኣገልግሎት ጎይታ ክብ ኣቢልዎ። ስለዚ ጎይታ ብዛዕባ ጉዝኣት ከምዚ ክብለና ከሎ ንርኢ። ሓንዚ ቁሩብ ምልስ ክብላ እሞኒ ዋላ ሓደ ዘይተረድኦ ዓብዪ ምስጢር ክብሎ ከሎ ቅዱስ ኣምብሮስ እንታይ እዩ ዝገብር ዘሎ ጎይታ? እቲ ናይ ክብሪ ክዳውንቱ ኣቐሚጡ ሲ ናይ ባርነት፣ ናይ ባሮት፣ ልክዕ ከምቲ ጎይታ ሰማይን ምድርን ፈጣሪ ኩሉ ዓለም እንከሎ ሲ ስጋ ባሮቱ ለቢሱ ንድሕነትና ንመስዋእቲ ዝቕረቦ ዘሎ፣ እዚ እንታይ ዘገርም ኣለዎ ዝብል ሓደ ኣቦ ድማ ንርኢ ኢና። ስለዚ ነቲ ሕሱር ዝነበረ ስራሕ ክቡር ገይርዎ፣ ናይ በረኸት ገይርዎ፣ ናይ ፍቕሪ ገይርዎ። ብድሌትካን ብፍቕርን እሞ ንክብሪ ኣምላኽ ኢልካ ክትገብሮ ከለኻ ዓብዪ ስራሕ ምዃኑ፣ ዓብዪ ምስጢር ምዃኑ ክርድኣና ይግብኦ። ነዚ ኸዓ ሃዋርያ ጳውሎስ እንታይ ኢሉ? ኣቱም ጉዝኣት ነቶም ብስጋ ጎይቶትኩም ሲ ብፍርሃትን ብምንቅጥቃጥን ብገርህነት ልብኹምን ከም ንክርስቶስ ጌርኩም ተኣዘዝዎም። ምክንያቱ እንታይ እያ? እዛ ስራሕ እዚኣስ ናይ ጎይታ ስራሕ እያ። እዛ ስራሕ እዚኣ ናይ ክርስቶስ ስራሕ እያ። ንሱ ሕስርቲ ዝነበረት ክብርቲ ዝገበራ፣ ንክብርና ንዓና ድማ ንበረኸት ከም እትኸውን ዘርኣየና ስለ ዝኾነት ብክብሪ ረኣይዋ። ነቶም ትሓፅብዎም ዘለኹም ኣሕዋትኩም፣ ገዛእትኹም ሲ ንመን ኢልኩም ትገብሩ? ንክብሪ ክርስቶስ ኢልኩም ግበርዋ። ከም ግዝኣት ክርስቶስ ኮይንኩም ነቲ ፍቓድ ኣምላኽ ኣብ ልቢ እትገብርዎ ደኣ እምበር ንሰብ ባህ ከም እተብሉ ብገጽ ርአ ኣይኮነን። ንሰብ ዘይኮነስ ከም ንጎይታ ጌርኩም ብፍታው ተገዝኡ፣ ብፍቕሪ ተገዝኡ። ጎይታ እግሪ ባሮቱ ካብ ሓፀበ፣ ኣነ እግሪ ኣሕዋተይ፣ እግሪ ዘገልግሎም ሰባት እንተሓፀብኩ ንዓይ ንክብሪ እዩ፣ ንክብሪ ኣምላኽ ንጎይታ ኢለ ይገብሮ ኣለኹ ኢልና ክንሪኦ ከም ዘለና ይነግረና ማለት እዩ። ኣብ መሬት ተገንቢዮም ኮፍ ምስ በሉ ክዳኑ ኣቐሚጡ ሽጎማኖ ወይ ጨርቂ ተዓጢቑ ይብል። ሓደ ሽጎማኖ ተዓጢቑ ኣብ ገበራ ማይ ዐሪቑ፣ እተን ደረጃታት እንተዳሪእናየን ክዳኑ ኣቐሚጡ ኣሎ። ሽጎማኖ ተዓጢቑ ኣብ ገበራ ማይ ዐሪቑ፣ እስከ እዚኣ ሃበኒ ወይ ግበረለይ ዘይብላ ኩላ ባዕሉ ፈጺምዋ ይብል ቅዱስ ዮሃንስ ኣፈወርቅ። መብዛሕትኡ ግዜ ክንሰርሕ እንከለና ዝኾነ ዋላ ኣብ ገዛ ዋላ ኣብ ክሽነ እዚኣ ኣባ ቀብልኒ፣ እዚኣ ኣባ ሃብኒ፣ እዚኣ ኣባ ሓግዝኒ፣ እዚኣ ኣባ ረኣይለይ እንዳበልና ኢና ንገብር። ንኣብነት ማይ ሽጎማኖ ክዕጠቕ እንከሎ ስኒ እስከ ማይ ቀርበለይ እገርኩም ክሓጽብ እየ ኣይበለን። ኮፍ ምስ በሉ፣ ህድእ ምስ በሉ፣ ኮፍ ምስ በሉ እታ ዙርያ ጣውላሲ ሕጂ ነተን ክግበራ ዘለወን ኩለን ባዕሉ ገይሩ እዩ እጋሮም ክሓጽቦም ዝዳሎ ዘሎ። ማይ ኣብ ገበራ ዓሪቑ ኣእጋር ደቀ መዛሙርቱ ክሓጽብን በቲ እተዓጥቆ ዓለባ ገይሩ ክደርዝን ጀመረ። ሓጺብዎም ጥራይ ኣይኮነን ዝብለና ዘሎ፣ እቲ መስርሕ ጀሚሩ እምበር ተወዲኡ እውን ኣይብለናን። ምክንያቱ እቲ ምሕጻብ ቀጻሊ። እዚ ኣብታ ዳሕረዊት ማይ ቃል ኣምላኽ እዩ። ምሕጻብ ጀመረ እምበር ኣየቋረጸን። ኦሪጎን እቲ ምሁር እዩ ዝበሃል እንታይ ይብል? ንይሁዳ ኣይሓጸቦን፣ ምክንያቱ ምስኡ ክፍሊ ክህልዎ ኣይደለየን፣ ፍቓደኛ ኣይነበረን ማለት እዩ። ቅዱስ ዮሃንስ ኣፈወርቅን ካልኦት ኣቦታት ግን እንታይ ይብሉ? ከም ዝሓጸቦ ምእንቲ ክንሳሕ እሞ ሓሳቡ ከቋርጽ ክሳዕታ ናይ መጨረሻ ሰዓት ክገብሮ ዘለዎ ምስኡ ኣየቋረጸን። እኳ ደኣ ብኡ ከም ዝጀመረ፣ ብይሁዳ ከም ዝጀመረ፣ ብይሁዳ ኣስቆሮታዊ ከም ዝጀመረ ይነግሩ ማለት እዩ። ቅዱስ ኣውገስቲን እንታይ ይብል? እዚ ሲ ጎይታ ሲ ናብ ገበራ ማይ ምዕራቕን እግሪ ሃዋርያቱ ምሕጻብን ሲ እንታይ ዘገርም ኣለዎ ኢሉ። ስለምንታይ? ርስሓት ሓጢኣቶም ክሓጽብ ደሙ ኣብ ምድሪ ዘፍሰሰ ጎይታ ንሱ ዶ ኣይኮነን ይብል። በቲ ዝተዓጠቆ ሽጎማኖ እግሮም ምድራዙ እንታይ ዘገርም ኣለዎ? ምኽንያቱ ናቱ ወንጌላውያን መታን ክስዕብዎ በቲ ዝለበሶ ስግኡ ገይሩ ቅዱስ መንገዲ ዘዳለወ ንሱ ዶ ኣይኮነን? ብሽጎማኖ ወይ ብጨርቂ ንኽዕጠቕ ክዳኑ ኣንበረ ክብል እንከሎ ነቲ ነዚ ክገብር ሰማያዊ ክብሩ ገዲፉ፣ ንነስተውዕሎ፣ ነቲ ክዳኑ ምውራድ ኣይኮነሲ፣ ሰማያዊ ክብሩ ገዲፉ መልክዕ ባርያ ንክወስድ፣ ነቲ ዝውስኖን ኣይገደፈን፣ ነቲ ዝውንኖ ኣይገደፈን፣ ነቲ ቀደም ዘይነበሮ ንክውንን ድማ ተቐቢልዎ ማለት እዩ። እቲ ኣምላኻዊ ባህሪ ናቱ እዩ። እቲ ሓድሽ ዝለብሶ ዘሎ ስጋ ሰብ ድማኒ ወኒንዎ፣ ተቐቢልዎ ማለት እዩ ነዚ ክኸውን። ስለዚ እንታይ ዘግርም ኣለዎ? ሰማያዊ ክብሪ ገዲፉ መልክዕ ባርያ ካብ ሰብ ስጋ ወሲዱ ሰብ ዝኾነ ኣምላኽ ክነሱስ እግሪ ሃዋርያቱ ምሕጻብ ዘገርም ኣይኮነን። እቲ ትሕትንኡ ኪንኡ ዝኸይድ እዩ። ነቲ ሰማያዊ ክብሩ እንተ ደኣ ርኢናዮ፣ ዓብዪ ነገር ተገይሩ፣ ካብኡ ዝዓቢ ነገር ተገይሩ ኣሎ። እግሪ ካብ ምሕጻብ ዝበልጽ ደም ምፍሳስ፣ ሓጢኣት ምሕዳግ ዝዓበየ ገይሩሎም ኣሎ ኢሉ ከወዳድሮ ከሎ ኢና ንሪኦ ዝቦ እዚ። ሽዑ ናብ ስምዖን ጴጥሮስ መጸ። ንሱ ኸኣ፣ "ጎይታይ፣ ንስኻ ዶ ኣእጋረይ ክትሓጽበኒ ኢኻ?" በሎ። በዘን ዓይኒ ዕውራት እንታይ ኢሎም እዞም ኣቦታት፣ ብፍላይ ቅዱስ ዮሃንስ ኣፈወርቅ፣ ሕቶ ዘይኮነስኒ፣ "ዋዕ፣ እዚ ኣይከውንን እዩ፣ ንስኻ ዶ ንዓይ እግረይ ክትሓጽበኒ?" እዘን ዓይኒ ዕውራት ዝኸፈታ፣ ለምጻማት ዘንጽሃ፣ ምዉታት ዘተንስኣ ኣእዳውካስ እግረይ ክትሓጽበኒ? እዚ ሕቶ እዚ ክጽሊ እውን ኣይከኣለን፣ ካልእ ሕቶ ክሓትት ኣይከኣለን፣ ተገሪሙ። እቲ ናተይ ዕላማ ሕጂ ስለ ዘይፈለጥካዮ፣ ደሓር ክርድኣካ እዩ፣ ተሓጸብ ጥራይ በሎ። ጎይታ ግና ንድሕነትና ምሕጻብ እግሪ ጥራይ ዘይኮነ፣ ዋላ ንይሁዳ ከም ባርያ ክሸጦ ፈቐደሉ። ሕጂ እቲ ከም ባርያ ኣእጋር ምሕጻብ ጥራይ ዘይኮነስኒ፣ ባርያ ብምሻጥ እዮም ዝፍለጡ። ከም ባርያ ንነብሱ እውን ክሽየጥ ፍቓደኛ ኾነ። ባርያ ንምንታይ? በጃ ሓጢኣት። ነቲ ንሕና ክንሽየጦን ንሕና ክንሞቶን ክንዋረዶን ዝግብኣና ኣብ ክንዳና ኮይኑ ይሽየጥ፣ ይቕተል፣ ይመውት ኣሎ ማለት እዩ። ምሳይ ክፍሊ የብልካን፣ ሃዋርያይ ኣይትኸውንን፣ ድሕነት የብልካን ማለት እዩ። ኣብቲ ዝመጽእ መስዋእቲ ኣይክትካፈልን ኢኻ። ኣብዚኣ እግርኻ እንተዘይተሓጺብካ ምሳይ፣ ኣብታ ኣብ መስቀል ኮይነ ምእንቲ ኩሉ ዓለም ዝቆርሳ ስጋይን ደመይን ኣይክትካፈልን ኢኻ፣ ምሳይ ድማ ሕብረት ኣይክህልወካን እዩ ማለት እዩ። ምኽንያቱ እቲ ስጋይ ዝበልዕ ደመይ እውን ዝሰቲ ምሳይ ይነብር፣ ኣነ ኸኣ ምስኡ ይነብር። ኣብኣ ዘይትሳተፍ ተኾንካ፣ እዛ ሕጂ ምሕጻብ እግሪ ኣገዳሲት እያ። ኣነ ተዘይሓጺበካ ምሳይ ክፍሊ የብልካን። እዚኣ ዓባይ ነጥቢ። ኣነ እንተዘይሓጺበካ፣ በል ሕራይ፣ ንዓይ እንተ ደኣ ንሒፍካኒ፣ ኣኽቢርካኒሲ፣ ካልኦት ይሕጸቡኻ ደሓን፣ ተሓጸብ ጥራይ ኣይበሎን። እታ ብምሕጻብ ብመን ጥራይ ክትግበር ነይርዋ? ብክርስቶስ ጥራይ ክትግበር ነይሩ። ሕጂ እውን ክርስቶስ በይኑ ንሱ ጥራይ እዩ ሓጢኣትና ክሓድገልና፣ ንነብስና ኸኣ ካብ ጥፍኣት ከድሕና ዝኽእል ንሱ ጥራይ እዩ። ኣነ እንተዘይሓጺበኩም መንገድን ህይወትን ሓቅን ኣነ እየ። ብዘይ ብኣይ ናብ ኣቦ ክበጽሕ ዝኽእል ዋላ ሓደ የልቦን። ስለዚ እዩ ድማ ሃዋርያ ጳውሎስ እንታይ ይብለና ኣሎ? እዚ ገሌኹም ከኣ ከማታቶም ኔርኩም፣ ግናኸ ብስም ጎይታና ኢየሱስ ክርስቶስ ብመንፈስ ኣምላኽን ተሓጺብኩምን ተቐዲስኩምን ጸዲቕኩምን ኢኹም። ብስም ጎይታ ኢየሱስ ክርስቶስ ተሓጺብኩም። እዚኣ ከምኣ ተዘይኮይና ህይወት ዝበሃል የብልናን። ኣብ ቀዳማይ ቆሮንቶስ ምዕራፍ 6:11 ተራዲናያ። ንሱ ብምሕረቱን ብምሕጻብ ሓድሽ ልደትን ብምሕዳስ መንፈስ ቅዱስን እዩ ዘድሓነና እምበር፣ ንሕና ብዝገበርናዮ ግብሪ ጽድቂ ኣይኮነን። ብምሕጻብ ሓድሽ ልደት፣ ብጥምቀት። ኣብ ቲቶ፣ ሃዋርያ ጳውሎስ ናብ ቲቶ ምዕራፍ 3 ፍቕዲ 5፣ ከምቲ ንሱ ኣብ ብርሃን ዘሎ፣ ኣብ ብርሃን እንተተመላለስና ግና፣ ንሕድሕድና ሕብረት ኣሎና። ደም ኢየሱስ ክርስቶስ ወዱ እውን ካብ ኩሉ ሓጢኣት የንጽሃና እዩ። ቀዳማይ ዮሃንስ ምዕራፍ 1 ፍቕዲ 7። ስለዚ ብጀካ በዚአን ክንነጽህ፣ ብጀካ ብክርስቶስ ክንነጽህ፣ ክንሕጸብ፣ ሓጢኣት ክሕደገልና ዝኽእል ዋላ ሓደ የለን። ስለዚ ኩሉ እቲ መስርሕ ናብ መን ዘቕርብ ክኸውን ኣለዎ? እቲ እንገብሮ ማለት እዩ። ንገብሮ ኣገልግሎት፣ ንገብሮ ህያባት፣ ኩሉ ንገብሮ ዝክራት ናብ መን ዘብጽሓና ክኸውን ኣለዎ? ናብ ክርስቶስ ዘብጽሓና ክኸውን ኣለዎ። ኣብ መንጎ ክርስቶስ፣ ኣብ መንጎናን ካልኦት ክህሉ ናብኦም ዘየብጽሕ ተኾይኑ ማለት፣ ናብ ክርስቶስ ዘየብጽሑ ተኾይኖም ክህልው ኣይፍቀድን እዩ። ኩሎም ኣማልዱልና እንብሎም ቅዱሳን፣ ጻድቃን፣ ሰማዕታት፣ ነቢያት፣ ሃዋርያት ናብ መን እዮም ዘብጽሑና? ናብ ክርስቶስ። ስለዚ ኣብ ዓለም ክንመላለስ እንከለና እዩ፣ ምስ ጉዕዞና ክንጓዓዝ እንከለና፣ ምስቲ ብእግሪ ንጓዓዞ ስምዒትና፣ ሕዋሳትና፣ ድሌታትና ምሳና ይጓዓዝ እዩ። ስለዚ ኣብዚ ንሓጥእ። ስለዚ ኣእጋርና ክንሕጸብ እንከለና የድልየና ማለት እዩ። ብጥምቀት ሓንሳብ ምስ ነጻህና፣ እቲ ደሓር ናይ ንስሓ ምሕጻብ፣ ናይ ንስሓ ንብዓት፣ ከም ዳግማይ ጥምቀት ይብልዎ እዞም ኣቦታት፣ ከም ዳግማይ ጥምቀት መመሊስና ክንሕጸብ የድልየና። ስለዚ እዩ ድማ ኩሉ ነብስኻ ዘይኮነስ እግርኻ ጥራይ ምሕጻብ ዘድልየካ። እቲ ካልእ ብጥምቀት ተሓጺብካ ኢኻ፣ እግርኻ ግን ትጓዓዝ ኣለኻ፣ ትሓስብ ኣለኻ። ከም ሓሳብ ናብ ኣእምሮኻ ይመጽእ ኣሎ ሓጢኣት። እዚ እንታይ ክኸውን ኣለዎ ሕጂ? ብንስሓ ክቑረጽ ኣለዎ። ብንስሓ ክሕጸብ ክኽእል ኣለዎ። ስለዚ ምስኡ ክንሕጎስ ዝከኣል ብጣዕሳ ምስጢረ ንስሓ ብምፍጻም እዩ። እዚኣ ምሕጻብ እግሪ ናብ ምስጢረ ቁርባን ክንካፈል ከኣ የኽእለና ማለት እዩ። ስለዚ ጴጥሮስ ኣይከውንን እዩ ክብል እንከሎ፣ ኣዝዩ ናይ ክብሪ ምግራም ከም ዝነበሮ ይብሉ ገሊኦም ኣቦታት፣ ገሊኦም ከኣ እንተላይ ናይ ትዕቢት መንፈስ እውን ነይርዎ ይብል። ጎይታ ትምክሕቲ ማለት እዩ። ግን ንስኻ ትኣክል ጎይታ ንዓይ ክትሓጽበኒ ኣይግብኣካን እዩ። ስለዚ ኣይከውንን እዩ። እዚ ትገብሮ ዘለኻ ኣነ ኣይቅበሎን እየ ክብሎ ከሎ ኢና ንርኢ። ብፍጹም ኣይትሓጽበንን ኢኻ እዩ። ከምዚ ዓይነት ውሳኔ እንውስን ብዙሓት ኢና። ካብ ክፍሊ ኣምላኽ ክቆርጸና ዝኽእል ኣነ ብኣነ ይፈልጥ፣ ብኣነ ይፈልጥ። ኣምላኽ ከምዚ ሎሚ ሕጂ ከምዚ ይኹን ክብለና እንከሎ፣ ሎሚ እታ መዓልቲ ምድሓን ሕጂ እያ። ሎሚ ተነስሑ፣ ሎሚ ቁረቡ ክብለና እንከሎ፣ ንሕና ግን ነዚ ኣምላኽ ዝበሎ ገዲፍና ዕሽሽ ኢልና ባዕልና ንፈልጥ። ኖ፣ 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 እዚ ዳሕራይ ኣነ ኣብዚ ምስ በጻሕኩ ከምዚ ምስ ገበርኩ ኢና ኢልና ዕሽሽ እንብሎ ዘለና ማእለያ ዘይብሉ ተግባራት፣ ከምዚ ካብዚ ናይ ጴጥሮስ ዝገደደ። ስለዚ ኣምላኽ ፍቓድ ኣምላኽ ይኹን እምበኣር፣ ፍቓድካ ተኾይኑ እቲ ንዓይ ዘርብሕ፣ ንዓይ ዝጠቅም ይኹነለይ ኣብ ክንዲ ንብል፣ ኣነ ብይፈልጦ፣ ኣነ ይፈልጥ ብዝብል መንገዲ እንኸዶ ብዙሕ መንገዲ ጥፍኣት እዩ ዘሎ። ኣነ እንተዘይሓጺበካ ምሳይ ክፍሊ የብልካን። ምኽንያቱ እታ መንገዲ ብኣይ ጥራይ እያ። ሎሚ እንተዘይተነሳሕኹም እታ መዓልቲ ትፈልጥዋን ኢኹም፣ ጽባሕ ናትኩም ኣይኮነትን። ሎሚ ተነስሑ፣ ሎሚ ቁረቡ። ስምዖን ጴጥሮስ ድማ ርእሰይን ኣእዳወይን እምበር ኣእጋረይ ጥራይ ኣይኮነን በለ። ምኽንያቱ ክፍሊ እንድሕር ዝኸልእ ኮይኑ ከም ድላይካ ግበር። የሱስ ከኣ እቲ እተሓጽበ ኩለንተኑ ንጹህ እዩ እሞ ብጀካ ኣእጋሩ ምሕጻብ ኣየድልዮን እዩ። ንስኻትኩም ከኣ ንጹሃት ኢኹም፣ ግናኸ ኩልኻትኩም ኣይኮንኩምን በለ። እዚ ኣብ መንጎኦም ዘሎ ይሁዳ መመሊሱ ይኹሕኩሖ ኣሎ። ኩልኻትኩም ይፈልጠካ ኣለኹ፣ ግደፍ፣ ተመለስ፣ ተነሳሕ ዝብል መልእኽቲ እዩ ዝመሓላለፈሉ ዘሎ። እከለ ኢሉ ብሽሙ ግን ኣይቆርሖን። ነቲ ዘትሕዞ ዝፈልጦ ነበረ እሞ፣ ስለዚ እዩ ኸዓ ኩልኻትኩም ንጹሃት ኣይኮንኩምን ዝበለ። እወ ኣምላኽ እንድዩ፣ ኩሉ ዝፈልጥ ኣምላኽ እንድዩ። ከምዚ ገይሩ ኣእጋሮም ምስ ሓጸበ፣ ክዳውንቱ ተኸዲኑ፣ ከም ብሓድሽ ተቐሚጡ፣ እዚ ዝገበርኩልኩምሲ ትፈልጥዎ ዶ ኢኹም በሎም። ትፈልጥዎ ዶ ኣለኹም በሎም። እዚ እናተንተነሎም ክኸይድ ከሎ፣ ንስኻትኩም እትብሉኒ መምህር፣ ጎይታ ትብሉኒ፣ እወ፣ ትኽክል ኢልኩም ኣለኹም፣ ኣነ ከምኡ እየ። ኣነ መምህርን ጎይታን ክነሰይ ኣእጋርኩም ካብ ሓጸብኩሲ፣ ንስኻትኩም ክሳብ ክንደይ ክትትሕቱ ይግባኣኩም። ኣነ እኳ ከም ጎይታ እንክነሰይ ከለኹ ብምእዛዝ መልክዕ ንስኻ ግበር ንስኻ ዘይኮነስ ኣነ ባዕለይ እቲ ዝረስሐ ክፍሊ ኣካላት ናይ እግርና፣ እንታይ ይብሉ እቶም ኣቦታት ኣብቲ ግዜ እቲ ሰንደል ጥራይ እዮም ዝመልሱ ነይሮም፣ ካልሲ ይነበረን። ብዙሕ ከዓ ብእጋሮም እዮም ዝጓዓዙ ነይሮም። ከምዚ ሕጂ ንሪኦ ዘለና መሬት ብቕጥራንን ብስሚንቶን ተለቢጣ እውን ከምኡ እውን ኣይነበረን። ሕጂ ኣዝዩ ዶሮና ዝመልኦ ኣእጋር እዩ ነይርዎም ማለት እዩ። ዶሮና ማለት ናብራ እዛ ዓለም እዚኣ፣ ሓጢኣት እዛ ዓለም እዚኣ፣ ህይወት እዛ ዓለም እዚኣ ክለግበና ክትጓዓዝ ከለና ከምቲ ቅድም ኢልና ዝረኣናዮ ብሓሳብ ብተግባር እናተጓዓዝና እንከለና ክለግበና ከም ዝኽእል እዩ። ስለዚ ነዚ ከይፈንፈንኩ ዝሓፀብኩኹም ኣነ ካብዚ ዘፅረኹኹም ንስኻትኩም ድማ ኣእጋር ሕድሕድኩም ክትሓፅቡ ይግባኣኩም እዩ። ባርያ ካብ ጎይትኡ ኣይበልፅን፣ ልኡኽ እውን ካብ ለኣኺኡ ኣይበልፅን እዩ ኢለ ብሓቂ ብሓቂ እብለኩም ኣለኹ። ልኡኻተይ ተኾንኩም ካባይ ካብቲ ኣነ ዝልእኸኩም ዘለኹ እሞ ንዓኻትኩም ዝገበርክዎ ካባይ ስለ ዘይትበልፁ እዚኣ ኣእጋር ሕድሕድኩም ሕፀቡ እዩ። ነዚ እትፈልጥዎ እንተኾይንኩም እንተገበርኩምዎስ ብፁዓን ኢኹም። ትፈልጥዎ እንተኾይንኩም እሞ ከዓ እንተጌርኩምዎ እያ። ምፍላጥ ጥራይ እውን ህይወት ከም ዘይትኸውን ምፍላጥ እሞ ዝመፆም ጋሻ እግሩ ክሕፀብ ከም ዘለዎ ኩሎም ይፈልጡ ነይሮም እዮም። ዋላ እቶም ኣይሁዳውያን ንክርስቶስ ክሰቕሉ ዝጓዩ ዘለዉ ይፈልጥዎ ነይሮም እዮም። ግን ኣብ ተግባር እሞ ከዓኒ ብፍቕሪ ምግባሩ ግን ኣገዳሲ እዩ። ነዚ እትፈልጥዎ እንተኾይንኩም እንተገበርኩምዎስ እንታይ ኢኹም? ብፁዓት ኢኹም፣ ፍሉያት ኢኹም። ቅዱስ ኣውገስቲን ካብ ዝበለን ሓንቲ ኣነ መምህርን ጎይታን ክነሰይ ኣእጋርኩም ካብ ሓፀብኩ ክብል ከሎ ነፍሲ ወከፍ ንበደል ሓዉ ክሓድገሉ ንኻልኦት ሓጥኣን እውን ድማ ይጸልን ይብል። በዚ ድማ ናይ ነፍሲ ወከፍ ሰብ እግሪ ይሓጽብ ይብል። እቲ ምስጢራዊ ትርጉሙ ምሕጻብ ኣእጋር ዋላ ብተግባር እውን ክንገብሮ ዘለና ተግባር ክነሱ ዝያዳ ድማ ኣብቲ መንፈሳዊ ህይወት ክንሪኦ ከለና ድማ ሕድገት ምግባር እሞ ነቶም ዝወድቁ ዘለዉ እውን ስሊኦም ምጽላይ፣ ዝጋገዩ ንዘለዉ ስሊኦም ምጽላይ። እዚ እንተጌርና ኣእጋር ሕድሕድና ንሓጽብ ኣለና ማለት እዩ። ኣበሳ ካልኦት ንኸድን ኣለና። በዲሎምና ኢልና ኣብ ክንዲ ብቁጥዓን ሕነ ብምፍዳይን ናብ ባእስን ህውከትን ንኣቱ፣ እግዚኣብሔር ይቕረ ይበለልካ፣ ኣነ ድማ ይቕረ ኢለልካ ኣለኹ ክንብሎም ከለና ኣእጋሮም ንሓጽብ ከም ዘለና፣ እቲ ሓጢኣት ክስዕሮም ዝሓስብ ዝነበረ ንሕና ነህድኦ ከም ዘለና ክርድኣና እዩ። ካልእ ጎይትነት ናይ ኣምላኽ ጎይታናን ኣምላኽና መድሓኒናን ኢየሱስ ክርስቶስ ካብቶም ካልኦት ጎይቶት ዝፍለየሉ መንገዲ ይብል። ጎይታ ነቲ ናይ ኣገልገልቲ ስራሕ ወይ ናይ ባሮቱ ደረጃ ማዕረ ናቱ ገይርዎ፣ ናቱ ገይርዎ። እቶም ካልኦት ግን ነቶም ባሮቶም ነቶም ኣገልገልቶም ጥራይ እዮም ዝህብዎ ማለት እዩ። ስለዚ ካብቶም ካልኦት ጎይቶት ናይ ጎይታ ጎይትነት ፍልይ ዝበለ እዩ። ክርስቶስ ብይሁዳ ክከሓድ ምዃኑ ክነግሮም እንከሎ፣ ኣነ ነዞም ዝሓረኽዎም እፈልጦም እየ፣ ብዛዕባ ኩልኻትኩም ኣይኮንኩን ዝዛረብ ዘለኹ። ግናኸ እቲ ጽሑፍ ምእንቲ ክፍጸምሲ፣ እቲ እንጌራይ ዝበልዕ ሸኾናይ ኣባይ፣ ሸኾንኡ ኣባይ ኣልዓለ። እቲ እንጌራይ ዝበልዕ ሸኾንኡ ኣባይ ኣልዓለ ምስ ኮነ፣ ኣነ ምዃነይ ምእንቲ ክትኣምኑ ኸኣ ከይኮነ ሕጂ እነግረኩም ኣለኹ። ነቲ ዝለኣኽክዎ ዝቕበል ንዓይ ይቕበል፣ ነቲ ንኣይ ዝቕበል ከኣ ነቲ ዝለኣኸኒ ይቕበል። ሕልፍ ኢልና ክንሪኣ ኢና። ንይሁዳ ክሳብ ሕጂ ከም ዝረኣናያ ምልክታት ንሱ ክፈልጦ ብዝኽእል መንገዲ እምበር ንሃዋርያት ግልፂ ብዝኾነ ኣይነግሮምን እዩ ዘሎ። ዕላማ ድማ ንኽንሳሕ ክምለስ፣ ኣብ መንጎ እውን ንሳቶም እውን ክቁጥዕዎ ይኽእሉ እዮም። ገለ ኣቦታት እንታይ ይብሉ? ብፍላይ ሃዋርያ ጴጥሮስ ኣብቲ ግዜ እቲ ክወቕዖ እውን ይኽእል ነይሩ። ንምንታይ ከምዚ ትገብር ተባሂሉ፣ መን እዩ እናተባህለ ግን ኣብ ሓሳብ ኣትዮም ነበሩ እዩ። ዕላማ ናይ ጎይታ ኸኣ ክንሳሕ፣ ክጠዓስ እሞ ክምለስ ካብ ተግባሩ ክሳብ እታ ናይ መጨረሻ ሰዓት ማለት እዩ። ስለዚ ነቲ ዝለኣኽዎ ዝቕበል ንዓይ ይቕበል፣ እቲ ንዓይ ዝቕበል ከዓ ነቦ ይቕበል። ነቲ ጎይታ ዝለኣኾ ዝቕበል ድማ ንእግዚኣብሔር ኣቦ ይቕበል ማለት እዩ። ነዞም ልኡኻት ግን ክንቅበሎም እምበር ከምቲ ብኣይ እመኑ በቦይ እመኑ ዝበሎ ኣይኮነትን። እምነት ኣይኮንናን ዝእዝዘና ዘሎ። እቲ ነዚ ዝለኣኽዎ ዝቕበል ንዓይ ይቕበል። ክንቅበሎም ይደልየና ኣሎ። እምነት ግን ናብ ክርስቶስ ጥራይ ምዃና ክንፈልጣ ይግባኣና። ኢየሱስ ምስ በለ ብመንፈሱ ጉህዩ ካባኻትኩም ሓደ እኳ ሓደ ከም ዘትሕዘኒ ብሓቂ ብሓቂ እብለኩም ኣለኹ ኢሉ መስከረ። ከማና ፍጹም ሰብ ስለ ዝኾነ እዚ ጉሃየ። ብኣምላኽነቱ እውን ደቂ ሰባት ክንሓጥእ ክንወድቕ እንከለና እግዚኣብሔር ከም ዝጉሂ ጥቕስታት ከምዚ ንርኢ ማለት እዩ። እግዚኣብሔር ይዛረብ ኣሎ እሞ ኣቱም ሰማያት ስምዑ፣ ኣቲ ምድሪ ጽን በሊ፣ ንውሉድ ዓበኽዎን ኣልዓልክዎን፣ ንሳቶም ድማ ካባይ ዓለዉ ይብል ኢሳያስ ምዕራፍ 1 ፍቕዲ 2። ኣብ ኩሉ ጸበቦኦም ጸበቦ፣ መልኣኽ ገጹ ድማ ኣድሓኖም፣ ብፍቕሩን ብለውሃቱን ተበጀዎም። ብዝሓለፈ ዘመናት ኩሉ ግዜ ሓንጊርዎምን ሓዚልዎምን፣ ንሳቶም ግና ዓለዉ፣ ንቅዱስ መንፈሱ ኸዓ ኣጉሃዩ። ስለዚ ጸላኢኦም ኮነ፣ ባዕሉ እውን ተዋግኦም ይብል እግዚኣብሔር። እንታይ ስለ ዝኾኑ? ንሱሲ ሓንጊርዎም፣ ሓዚልዎም፣ ሓብሒብዎም፣ ኣብቲ ጸበቦኦም ንሱ ንዕኡ እውን ጸቢብዎ። መልኣኽ ገጹ ድማ፣ መልኣኽ ገይሩ ድማ ኣድሓኖም፣ ብፍቕሩን ብለውሃቱን ተበጀዎም። ብዝሓለፈ ዘመናት ኩሉ ግዜ ሓንገሮምን ሓዘሎምን፣ ንሳቶም ግና ዓለዉ። ንሕና ግና ሕጂ እውን ዓለና፣ ንቅዱስ መንፈሱ ኸዓ ኣጉሂናዮ። ትንቢት ኢሳያስ ምዕራፍ 63 ቁጥሪ 9ን 10ን ተዳሊና። ስለዚ ንሕና ብንወድቀሉ ግዜ፣ ንሕና ብንጠፍኣሉ ግዜ ቅዱስ መንፈሱ ከም ዝጉሂ፣ ከም ዝትክዝ፣ ክርስቶስ ከዓ እቲ ብኣካለ ስጋ ኣብ ዝነበረሉ ድማ ንሕና ከማና ሰብ ስምዒታት ዘለዎ ከም ምዃኑ መጠን ብጥፍኣትና ብውድቀትና ከም ዝጉሂ፣ ይሁዳ ብዝገብሮ ዝነበረ፣ ይሁዳ ብዝኸዶ ዝነበረ መንገዲ ጎይታ ድማ ከም ዝጓሃየ ክንርኢ ይግባኣና እዩ። እቲ ኣብ ኣፍ ልቢ ኢየሱስ ተጎዝጒዙ ዘሎ ኸዓ ጎይታይ መን እዩ ኢሉ ሓተቶ። ኣብዚ ሃዋርያ ጴጥሮስ ከምቲ ናይ ቀደም ባህርያቱ ስምዒታዊ ኮይኑ ኣይሓተተን። እንታይ ደኣ ገይሩ? ቀስ ኢሉ ብዮሃንስ ወንጌላዊ ኣብ ጥቓ ክርስቶስ ተጸጊዑ ነበረ ይብል እሞ ንዑ ክሓቶ ኣውክኦ ወይ ተወከሶ እዩ ዝብለና። ስምዖን ጴጥሮስ ብዛዕባ መን ይዛረብ ከም ዘሎ ክሓቶ ኣመልከቶ። ካብ ደቀ መዛሙርቱ ሓደ እቲ ኢየሱስ ዘፍቅሮ ዝነበረ ኣብ ኣፍ ልቢ ኢየሱስ ተጸጊዑ ኣብ መኣዲ ነበረ። ኣብ ኣፍ ልቡ ተጸጊዑ ነበረ እሞ እንታይ ኢልዎ ሽዑ ስምዖን? ብዛዕባ መን ይዛረብ ከም ዘሎ ክሓቶ ኣመልከቶ። ሕጂ ዓው ኢሉ ግን ዘይኮነ እታ ምንጋር ምስጢር ንዮሃንስ ተነጊራቶ ኣላ። ኩሎም ግን ሕጂ እውን ኣይፈለጥዋን። እቲ እንጌራ ኣነ ጠሚዐ ዝህቦ ንሱ ኢሉ ንዮሃንስ ግን ነጊርዎ ኣሎ። እቲ ኣብ ልቢ ኢየሱስ ዘሎ ከዓኒ ጎይታይ መን እዩ ኢሉ ሓለሎ። ኢየሱስ ከዓ እቲ ኣነ ቁራስ እንጌራ ጸቢሐ ዝህቦ ንሱ እዩ ኢሉ መለሰ። ሽዑ ከዓ ቁራስ እንጌራ ጸቢሑ ንይሁዳ ወዲ ስምዖን ኣስቆሮታዊ ሃቦ። ድሕሪ እታ ቁራስ እንጌራ ከዓ ሰይጣን ናብኡ ኣተወ። ሽዑ ኢየሱስ ነቲ እትገብሮ ቀልጢፍካ ግበሮ ኢሉ። ካብቲ ተግባሩ ዘይምለስ፣ ዘይንሳሕ፣ ዘይጠዓስ ምዃኑ ምስ ረኣየ ነታ ቁራስ እንጌራ ሂቡ፣ ሕጂ ኣነ ኩሉ እቲ ክገብረልካ ዘለኒ ገይረልካ ኣለኹ። ሕጂ ካብዚ ንንዮ እቲ ክትገብሮ ትደሊ ኪድ ግበሮ። ሰዓት ምእኻሉ ከዓኒ የርእየና ማለት እዩ። ካብቶም ኣብ መኣዲ ተቐሚጦም ዘለዉ ግና ብዛዕባ እንታይ ከም ዝበሎ ሓደ እኳ ዝፈለጠ ኣይነበረን። ኪድ ትገብሮ ኩሉ ግበሮ ክብሎ እንከሎ ምስኡ ዝነበረት ሓላፍነት ስለ ዝነበረት ተዳናግሮም ኣላ። ምክንያቱ ተሓዝ ገንዘብ ስለ ዝነበረ በዓል ፋሲካ ከዓ እዮም ዘዳልዉ ዘለዉ። እምበኣር ገና ዶ ሰዓት ከይኣኸለ ዕዳጋ ክገብር ንድኻታት ክረድእ ይልእኾ ኣሎ ኢሎም ገና። ምክንያቱ እታ ምስጢር ዮሃንስ ጥራይ ፈሊጥዋ ዘሎ እምበር ካልኦት ሕጂ እውን ኣይፈለጥዋን ነበሩ። ንሓያሎ ግና ማሕፉዳ ይሁዳ ነበረ እሞ ኢየሱስ ንበዓል እንደልዮ ዓድግ ወይስ ገለ ንድኻታት ሃብ ዝበሎ መሲልዎም ነበረ። ንሱ ግና ነታ ቁራስ እንጌራ ምስ ተቐበለ ብኡ ብኡ ወፀ፣ ለይቲ እውን ነበረ። ሕጂ እቲ ዘውፅኦ ዘሎ እቲ መደብ ዝሰርዖ ሽዑ ለይቲ ምዃኑ፣ ብጸልማት ክመጽእ ምዃኑ፣ ግብሪ ሰይጣን ኩሉ ግዜ ብጸልማት፣ ግብሪ ጸልማት ማለት እዩ። ከይፈርሐ ነታ እከይ ተግባሩ ንኽገብር ክወፅእ እንከሎ ኢና ንሪኦ። ድሕሪ እታ ቁራስ እንጌራ ሰይጣን ናብኡ ኣተወ እዩ። እቲ ተግባር ወይ ሓጢኣት እምበር ንስሙ ከይጠቐሰ ንኽንሳሕ ይሕብሮ ነበረ። ነቲ ተግባራቱ ጥራይ እናጠቐሰ ማለት እዩ። ሕጂ እውን እንታይ እዩ ዝብል? ነቲ ተግባር ደኣ ክንኩንን፣ ነቲ ተግባር ደኣ ክንጽየፍ ይግባኣና እምበር፣ ነቶም ንሓጢኣት እምበር ነቶም ሓጢኣተኛታት ክንጽየፍ ከም ዘይብልና፣ ነቲ ዝገብርዎን ነቲ ዝብልዎን ግን ክንጽየፎ ይግባኣና። ንዓታቶም ግን ክንጽየፎም ኣይግባኣናን። ሽሙ ኣይረቑሖን። ስለዚ ሃዋርያት እውን ስጉምቲ ክወስዱ ይኽእሉ ነይሮም። ንዓቶም እውን ካብ ሓጢኣት እዩ ዘድሕኖም ዘሎ ማለት እዩ። ካልእ ሓጢኣት ክኾነ ነይሩ። በታ ቁራስ እንጌራሲ ይሁዳ ጠፊኡ፣ ከይተገብኦ ልቡ ከየንጽሄ ስለ ዝተቐበላ ይብሉ፣ ቅዱስ ኣውገስቲን ብፍላይ ልቡ ከየንጽሄ ስለ ዝተቐበላ ንዑ ንጥፍኣቱ ኮይና። ንዑ ንጥፍኣቱ ኮይና። እታ ንኻልእ ንህይወት ንበረኸት እትኸውንሲ ንዑ ግን ንጥፍኣቱ ኮይና። ዝተቐበሎ ጽቡቕ ነበረ፣ ግና ንጉድኣቱ ኮይኑ። ምኽንያቱ ነቲ ጽቡቕ ኣብ ልቡ ሕማቕ መንፈስ ሓቢኡ ከሎ ተቐቢልዎ እዩ። ባህርያት ወይ ተፈጥሮ ናይቲ ዝቕበል ካብቲ ዝወሃብ ኣዝዩ የገድስ ማለት እዩ። ውህበት ሕማቕ ክኸውን ጽቡቕ ክኸውን ከሎ እቲ ዝቕበል እዩ ቀንዲ ወሳኒ። ምኽንያቱ ዋላ ጽቡቕ ነገር ጎዳኢ ክኸውን ይኽእል እዩ፣ እቲ ዝቕበል እንድሕር ጥዑይ ዘይኮይኑ ማለት እዩ። ክፉእ ነገር ድማ ናብ ጽቡቕ ውጽኢት ክልወጥ ይኽእል እዩ። እዚ ቅዱስ ኣውገስቲን ይብል። ስለዚ ህይወት ይሁዳ ኣብ ናይ ንስሓ መንፈስ፣ ኣብ ናይ ፍቕሪ መንፈስ፣ ዘይኮነ ከሎ ስለ ዝተቐበሎ ንጥፍኣቱ ኮይንዎ እዩ። ገለ ኣቦታት ድማ ጨሪሱ እውን እቲ ዝወሰዶ ዝበልዖ ናይ በዓል ፋሲካ ዝነበረ ድራር ደኣ እምበር ናይ ድራር ጎይታ ኣይኮነን ዝብል ትንታኔ እውን ዘለዎም ኣለዉ ማለት እዩ። ግን ገለ ኣቦታት ዋላ እውን ቅዱስ ቁርባን እንተኾነት ከይተገብኦ እንተ ደኣ በሊዑ ኣብ ነብሱ እዩ ዝፈርድ ዘሎ። ሞትን ሕማምን ከስዕበልካ ከም ዝኽእል ሃዋርያ ጳውሎስ እውን ይነግረና እዩ። ከይተገብኦ ማለት እንታይ ማለት እዩ? ከይተነስሐ፣ ኣብ ልቡ ሓቢኡ። እሞ ጎይታ እናፈለጦ እንከሎ፣ "ጎይታይ በዲለ፣ ከምዚ ሓሲበ ኣለኹ እሞ ይቕረ በለለይ" ኣብ ክንዲ ዝብል፣ ንዓ ሓቢኡ ገና ሕጂ ምስኡ እውን መሲሉ ይኸይድ ኣሎ። ብግዳሙ ዋላ ሓንቲ ዘርኣዮ ምልክት ኣይነበረን። ስለዚኦም እውን ሃዋርያት ክፈልጥዎ ዘይከኣሉ። እቲ ኩሉ ዝፈልጥ ልቢ ዝምርምር ኣምላኽ ግን ይፈልጦ ከም ዝነበረ። ስለዚ ሓጢኣትና ካብ ሰብ ክንሓብኦ ንኽእል ኢና፣ ካብ ጎይታ ግን ክንሓብኦ ኣይንኽእልን ኢና። ስለዚ ከይተገብኦ ዝብል ሓጢኣተይ ሓቢኤ ኣምላኽ ኣይርእየንን እዩ ዝብል መንፈስ ከይሓድረና፣ ኣምላኽ ይርእየና እዩ። ካብ ሰብ ግን ክንሕባእ ንኽእል ኢና። ኣብ ቅድሚ ኣምላኽ ክንእብስ ከይንርከብ ብንስሓ ብይቕሬታ ክንቀርብ ከም ዘለና፣ ክንመላለስ ከም ዘለና ከነስተውዕል የድሊ ማለት እዩ። ከመይ ግዜ ደሓን ድየ ዘለኹ? ቀሪብና ኢና ክንውዳእ እሞ ደሓር ግዜ ክትህልወና ማለት እዩ። ንሱ ምስ ወፀ ሽዑ ኢየሱስ በለ፣ "ሕጂ ወዲ ሰብ ከበረ።" ንሱ ምስ ወፀ፣ ሕጂ ኢየሱስ ከበረ፣ ኣምላኽ እውን ኣብኡ ከበረ። ኣምላኽ ኣብኡ ካብ ከበረ፣ ኣምላኽ ኣብ ርእሱ ከኽብሮ እዩ፣ ቀልጢፉ እውን ከኽብሮ እዩ። "ደቀየ፣ ገና ቁሩብ ግዜ ምሳኻትኩም እየ፣ ክትደልዩኒ ኢኹም፣ ከምቲ ንኣይሁድ ናብቲ ኣነ ዝኸዶ ንስኻትኩም ክትመጹ ኣይከኣለኩምን እዩ ዝበልክዎም ንስኻትኩም እውን ሕጂ እብለኩም ኣለኹ" እዩ። ስለዚ ይሁዳ ምስ ወፀ፣ እቲ ክፉእ ዝሓስብ ገባር ክፉእ ምስ ወፀ፣ ኣምላኽ ሕጂ ወዲ ሰብ ከበረ ኢሉ ክርስቶስ። ሕጂ ወዲ ሰብ ከበረ። እዚ እቲ ብልሽውና ወይ እቲ ሓጢኣት ካብ ማእኸል ቤተ ክርስቲያን ምስ ወፀ ጎይታ ኢየሱስ ከቢሩ ይብል። ካብ ማእኸሎም እቲ ገባር ክፉእ ምስ ወፀ ስኒ ጎይታ ከበረ። ካብ ቤተ ክርስቲያን ድማ ሕጂ ክንሪኦ እንከለና ካብ ማእኸል ቤተ ክርስቲያን ገባር ክፉእ ብልሽውና ምስ ወፀ ጎይታ ከበረ። ብልሽውና ወይ ሓጢኣት ኣብ ቤተ ክርስቲያን ንሓዋሩ ክነብር ኣይከኣልን እዩ። ንግዚኡ ክሕባእ ይኽእል እዩ፣ ንሓዋሩ ግን ኣይነብርን እዩ። ንግዚኡ ነታ ቤተ ክርስቲያን ምስላ ቁሩብ ክድውና ይኽእል እዩ። ውዒሉ ሓዲሩ ግን ጎይታ ባዕሉ ንቤተ ክርስቲያኑ እንታይ እዩ ዝገብራ? የፅርያ፣ የፅርያ። እቲ ገባር ክፉእ ድማ ሽዑ እንታይ እዩ ዝኸውን? ባዕሉ ይወፅእ፣ ባዕሉ ይግለል። ከምቲ ይሁዳ ተሓቢኡ ንነዊሕ እዋን ምስኣቶም ክጓዓዝ ጸኒሑ፣ መጸዋዕታ እኳ ተጸዊዑ እንተነበረ፣ ኣብ ክንዲ በቲ ዝተጸውዖ መንገዲ ዝመላለስ ብናቱ ሜላ እዩ ዝመላለስ ነይሩ። ነታ ዘይጠቕማ ዘጥፍኦ ገንዘብ ክረብሕ ክብል ማለት እዩ። ስለዚ ኣብ መጨረሻ ባዕሉ ተፈልዩ ኸደ። ይሁዳ ምስ ከደ ነቶም ንጹሃት ሃዋርያት ናይ ጎይታ ናይ ስንብታ ቃላት ክሰምዑ ጀመሩ፣ ከጸናንዖም ከኣ ጀመረ። እምበኣር ከምዚ ክኸውን እዩ፣ ንቁሩብ ግዜ ካባኻትኩም ኣይክትርእዩንን ኢኹም፣ ክፍለ እየ፣ ድሕሪ ቁሩብ ግዜ ግን ክትርእዩኒ ኢኹም። ወዲ ሰብ ከቢሩ፣ ምኽንያቱ ኣቦ መድሕን ደቂ ሰባት ክኸውን ስለ ዝመረጾ። ከምቲ ካብቶም ኩሎም ዝቐርብ መስዋእቲ ስኒ ካብዚ ኩሉ ዝሓለፈ ደም መስዋእቲ ናይ ሓጢኣት ክርስቶስ ልዕሊ ኩሉ መስዋእቲ ፍጹምን ዘለኣለማውን ብመንቅብ ዘይብሉ ዘለኣለማዊ ህይወት ክህብ ዝኽእል ፍጹም ዝኾነ መስዋእቲ ኮይኑ ክሕረ እንከሎ፣ እዚ ክብሪ ንእግዚኣብሔር ንክርስቶስ እዩ። ኣኽቢርኒ ይብሎ ክርስቶስ ንእግዚኣብሔር ወልድ ንእግዚኣብሔር ኣቦ ማለት እዩ። እግዚኣብሔር ወልድ እንተኸቢሩ ድማ እግዚኣብሔር ኣቦ ድማ ይኸብር ማለት እዩ። ስለዚ እዚ ክነግሮም እንከሎ ብኸመይ እዛ ናይ ፈተና ሰዓት ከም ዝሓልፍዋ፣ እቲ ናይ ቀጻሊ ጉዕዞኦም እውን ከመይ ገይሮም ከም ዝሓልፍዎ እሞ ናይ ዘለኣለም ህይወት ከም ዝወርሱ ክነግሮም ከሎ ኢና ንርኢ። ንሕድሕድኩም ክትፋቐሩ ከምቲ ኣነ ዘፍቀርኩኹም ከምኡ ጌርኩም ከኣ ንሕድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ እዩ። ንሕድሕድኩም ክትፋቐሩ እንተላትኩም፣ ፍቕሪ እንተላትኩም በዚ ደቀ መዛሙርተይ ምዃንኩም ኩሉ ክፈልጥ እዩ። ስምዖን ጴጥሮስ ከኣ ጎይታይ ናበይ ክትከይድ ደሊኻ ኢኻ በሎ። ኢየሱስ ድማ ናብቲ ኣነ ዝኸዶ ንስኻ ሕጂ ክትስዕበኒ ኣይከኣለካን እዩ፣ ደሓር ግና ክትስዕበኒ ኢኻ። ግን ሰለስተ ነገር፣ ክትፋቐሩ ሓድሽ ትእዛዝ ኢሉ። ስለምንታይ ሓድሽ ኢልዋ? ስለምንታይ ሓዳሽ ኮይና? ንዘፍቀሩኻ፣ ንብጻይካ፣ ንሓውኻ ከተፍቅር ነይሩ እዩ እቲ ትእዛዝ። ሕጂ ግን ንዝጸልኡኻ ኣፍቅር እዩ ዝብል። ንዝጸልኡኻ በጃ ክሳዕ ምሕላፍ ኣፍቅር። ምኽንያቱ ንሕና እናጸላእናዮ ዓለውቲ እንከለና እዩ በጃና ሓሊፉ ኣፍቂርና ጎይታ። ከምቲ ኣነ ዘፍቀርኩኹም፣ ከምቲ ናይ ጎይታ ፍቕሪ፣ ናይ ጎይታ ፍቕሪ ንፈተውቱ ዘይኮነሲ ንጸላእቱ እዩ። ስለዚ እዛ ፍቕሪ እንተላትኩም ከኣኒ፣ እዛ ዓይነት ፍቕሪ እዚኣ እንተላትኩም፣ መለለይትኩም ሃዋርያተይ ናተይ ምዃንኩም ስኒ፣ ደቀ መዛሙርተይ ምዃንኩም ሲ መለለይትኩም እያ። እዛ ሕላገት እዚኣ እንተዘይብልና መለለይ የብልናን፣ ናይ ክርስቶስ ሃዋርያት ምዃንና መፍለጢ የብልናን ማለት እዩ። ስለዚ ሃዋርያ ጴጥሮስ ናበይ ክትከይድ ደለኻ ኢኻ ኢሉ ክሓቶ ጀሚሩ ሕጂ ማለት እዩ። ናብቲ ኣነ ዝኸዶ ንስኻ ሕጂ ኣይክትስዕበንን ኢኻ፣ ስቕ በል፣ ደሓር ግን ክትስዕበኒ ኢኻ። ሕጂ ዋላ ሓደ ክሓልፋ ዘይክእል ጸባብ መንገዲ እያ፣ ክትስዕቡኒ ትኽእሉን ኢኹም፣ ደሓር ግን ክትስዕበኒ ኢኻ። ጴጥሮስ ከኣ ጎይታይ ሕጂ ክስዕበካ ዘይከኣለኒ እንታይ ኮይነ፣ ህይወተይ እኳ በጃኻ ከሕልፍ እኽእል እየ። ብስምዒት እዩ ዝዛረብ ዘሎ። እቲ እንታይ ኮይኑ እዩ ዝብለኒ ዘሎ? ስለምንታይ? በለ ከም ፍቓድካ ይኹን፣ ኣብቲ ንስኻ ዝመደብካዮ ሰዓት፣ ኣብቲ ንስኻ ዝመደብካዮ ቦታ ይኹን ክንዲ ዝብል ዘሎ ሕጂ እውን ብስምዒት ክገልጽ እንከሎ ኢና ንርኢ። ምኽንያቱ ጌና ክርስቶስ ኣብ መስቀል ተሰቒሉ መንፈስ ቅዱስ ወሪድዎም እቲ ከጸናንዖም ዘለዎ ሓይሊ ስለ ዘይረኸቡ ክጸሮ ዘይክእል ክኸውን እየ ክብል ከሎ ከም ዘይከኣል ይነግሮ ኣሎ። ሓዳሽ ትእዛዝ ንሳ ኸዓ ንጸላእትኻ ምፍቃር፣ ከምቲ ኣነ ዘፍቀርኩኹም ጸላእቱ እንከለና እዩ ተበጂና። በዚ ድማ እንታይ ንረክብ? መንግስቲ ኣምላኽ ንወርስ፣ ሓይሊ ንረክብ። ኣብ ንሕድሕድካ ዘሎ ምጽንናዕ፣ ናይ ምጽንናዕ መንፈስ፣ ኣብ ፍቕሪ ዘሎ ሓይሊ፣ ብሕብረት ክንሰርሕ እንከለና፣ ብሕብረት ክንዓይ እንከለና፣ ብሕብረት ከነገልግል እንከለና እንሪኦ እንምስክሮ ህይወት እዩ። ድኻም እውን ኣይስምዓካን እዩ። ፈቲኻ ደስ ኢልካ ስለ ትገብሮ፣ ትጎዮ፣ ስለ ትጓዓዞ ማለት እዩ። ስለዚ ብቃል ኣምላኽ እውን ስለ ትደጋገፍ፣ ስለ ትጸናናዕ፣ ኣብ ጸሎት ስለ ትሓብር ዓብዪ ሓይሊ ኣምላኽ እዩ ኣብ ኩልኻ ዝግለጽ ማለት እዩ። ደቀ መዛሙርቲ ምዃንና ድማ ንልለ ማለት እዩ። ነዚ ሓድሽ ትእዛዝ ብውሽጥና ብምቕባል ውሽጥና ናብ ሓድሽ መቓብር ጎይታ ይልወጥ እዩ። ጎይታ ብሕብረት ምስ መላእኽቱ ዘዕርፈሉ ሓድሽ መቓብር ይኸውን። ሓድሽ መቓብር ይብል። እምበኣር ውሽጥና ነቲ ናይ ክብሪ ትንሳኤ ጎይታ ይምስክር። ብኸምዚ ኩነታት ከዓ ነቲ ሓድሽ ትእዛዝ ንመቓብርና ናብ ሓድሽ ሰማይ ይልውጦ። ቅዱስ ዮሃንስ ኣፈወርቅ ብፍቕሪ ክንነብር እንከለና ስኒ ውሽጥና ነቲ ፍቕሪ ብውሽጥና እንተ ደኣ ተቐቢልናዮ ኣብ ውሽጥና እንታይ ይከውን? ሓድሽ መቓብር ጎይታ ይዳሎ። ኣብ ፍቕሪ እንተዘይኮይንና፣ ብፍቕሪ እንተዘየሊና ንጎይታ ክንቅበሎ ኣይከኣልን እዩ። እታ ጎይታ ምስ እንቕበሎ ውሽጥና ድማ እዚኣ እንታይ ትኸውን ኣላ? እታ ብሕብረት ምስ መላእኽቱ ዘዕርፈላ ሓዳሽ መቓብር ጎይታ ዝተቐብረላ ትኸውን ኣላ። ስግኡን ደሙን ክንወስድ እንከለና ማለት እዩ። ስለዚ እዚኣ እንድሕር ኣልያ ድማ እዛ ሓዳሽ መቓብር እዚኣ፣ እዚ ውሽጥና ነቲ ናይ ክርስቶስ ትንሳኤ፣ ክብሪ ትንሳኤኡ ይነግር፣ ይምስክር። መቓብር ጎይታ ሲ ልዕሊ ቅድሚ ዝኾነ ይኹን ትንሳኤ ክርስቶስ ዝረኣየ፣ ዝተገልጸሉ ቦታ እዩ። ስለዚ ውሽጥና ብፍቕሪ እንተ ደኣ ተቐቢልዎ፣ ሓድሽ ትእዛዝ እንተ ደኣ ኣተግቢሩ፣ መቓብር ጎይታ ይኸውን ኣሎ። ትንሳኤ ጎይታ ይምስክር ኣሎ ማለት እዩ። ብኸምዚ ኩነታት ከዓ እቲ ሓድሽ ትእዛዝ ንመቓብርና ናብ ሓድሽ ሰማይ ይልውጦ። እቲ ሓድሽ ትእዛዝ፣ እቲ ፍቕሪ ነቲ መቓብር ሲ ናብ ሓድሽ ሰማይ ይልውጦ። እንብስብሰሉ፣ እንጠፍኣሉ ዘይኮነ ስኒ ሓድሽ ሰማይ ይኸውን። I think ኣብዚኣ እታ ናይ መወዳእታ ማለት እዩ። ሕጂ ቁርትለይ ግዜ ውስድ ኣቢልና ኣለና፣ ግን ገለ ሕቶታት ርእይቶ ገለ እንተለኩም እታ ግዜ ናብ ጉባኤ ክህብ፣ ክንከፍታ ኢና ማለት እዩ። ኣለዋና ሓደ 15 ደቂቕ ዝኾና ኣለዋና እሞ ሓደ ክልተ ሕቶታት እንተለኩም ዘይበርሀ ከነብርሆ ወይ ድማ ርእይቶታት፣ ዝሕግዝ ሓጋዚ ዝኾነ መግለፂ ወይ መብርሂ እንተለኩም እውን ቅቡል እዩ ማለት እዩ። እስከ ክንሪኣ። ኦኬ። ገለ ሕቶ? ኣለና ዲና? ወለና ኣቦና። ወለና። ሓንቲ ርእይቶ ዶ ንእሽተይ ክፍትን? ሓራይ። ሓራይ፣ ኤልሳቤጥ ኢኺ። ሓራይ፣ ኤልሳቤጥ። ቃለ ህይወት የስማዓልና። ጽቡቕ ትምህርቲ ዝተማሂርና። እግዚኣብሔር ይባርኽኩም። ምግላጹ ከየብዝሓልኩም፣ እንታይ ክሓትት ደልየ ሲ፣ እዚ እግሪ ምሕጻብ ሲ ካልእ ትርጉም ክወሃቦ ዶ ምኸኣለ? ከም እቲ ዝኸፍአ ሓጢኣትና ምሕጻብ፣ እቲ ዝተሓተ፣ ስጋዕ ክንደይ ክወርድ ከም ዝኽእል ጎይታ፣ ስጋዕ ኣብ ታሕቲ ክወርድ ከም ዝኸኣለ ዶ ክትርጎም ምኸኣለ ነይሩ? ኣብ ሓራይ ቁርተይ ገሊፀያ ነይረ እንድኒ፣ እንታይ ኢና ንብል ዘለና? ጎይታ ስኒ እቲ ንትሑታት ሰባት ወይ ንባሮት ዝተዋህበ ስራሕ እሞ እቲ ዝኸፍአ ዝረስሐ ክፍሊ ኣካላትና ምሕፃብ ኣይኮነን። ነቲ ጎይታን መምህርን ሲ፣ ዓበይቲ ሰባት እውን ዘይገብርዎ ስራሕ። ሕጂ እንታይ ዘርእዮም ዘሎ ብዚ? ትሕትና ብዓብዩ፣ ነቲ ዝረስሐ ኣካላትና እውን ከም ዘይጽየሮ፣ ኣብ ዝኾነ ይኹን ናይ ሓጢኣት ህሞት እንተለና እውን ናብኡ እንተ ደኣ ገጽና ጌርናሲ ፍቓደኛታት እንተኾይንና፣ ሪኹም ከምቲ ንሃዋርያ ጴጥሮስ፣ እግረይ ኣይሂበካን ንስኻ ኣይትሓጽበንን ኢኻ ዝበሎ ኣይኮነን፣ ኣነ ተዘይሓጺበካ ምሳይ ክፍሊ የብልካን ዝበሎ። ናብኡ እንተ ደኣ ገጽና ጌርና ፍቓደኛታት እንተ ደኣ ኮይንና፣ እሱ ክሓጽበና እንተ ደኣ ሂብናዮ እቲ ረስሓትና ማለት እዩ፣ እሱ ከጽርየና ከንጽሃና ከም ዝኽእል እዩ ዝነግረና ዘሎ ማለት እዩ። ሕጂ እዚኣ እንታይ እዩ ዝምህረና ዘሎ? ትሕትና። ትሕትና ዝዓበየት ትሕትና ኢና ንመሃራ ዘለና ኣብዚኣ። ካልኣይ ድማ ዝኾነ ይኹን ርስሓት ከይፈንፈነ ዘይጽየር ኣምላኽ ከም ዘለና ድማ ንርኢ ኣለና። ካብ ዝኾነ ሓጢኣትና ከንጽሃና ዝኽእል ንሱ ጥራይ እዩ ከዓ ሓጢኣትና ዘንጽሃና። ሕጂ ኣነ እንተዘይሓጺበካ ክፍሊ የብልካን ምሳይ። ምስ ክርስቶስ ክፍሊ እንተዘይልካ ድማ ህይወት የብልካን፣ ዘለኣለማውነት የብልካን። እዚኣ ኩልና ክንሪኣ ኣለና ማለት እዩ። የቐንየለይ፣ ጽቡቕ በሪሃትለይ። Thank you። ምግላጽ ይብዝሓልኩም፣ ይባርኽኩም። ሕጂ ንዓና እውን ሓደ ካብቶም ኣቦታት እንታይ ኢልና መስለኩም? እቲ ምሕጻብ እግሪ ብማይ ብተግባር እኳ እንተገበርናዮ ጽቡቕ፣ እቲ ዝበለጸ ጽቡቕ እንድዩ፣ ሰናይ እንድዩ። ዝያዳ ድማ እንታይ ኢሉ? ሓጢኣት ወይ ኣበሳ ናይ ካልኦት፣ በደል ናይ ካልኦት ይቕረ ክንብል እንከለና ስኒ እግሮም ምሕጻብ እዩ ድማ ኢልዎስ። ከምቲ ጎይታ ይቕረ እኮ እዩ ዝብለሎም ዘሎ፣ ብሽጎማኖ ገይሩ ክደርዞም ከሎ፣ ማይ ገይሩ ሓጺቡ ክደርዘሎም ከሎ፣ እቲ ዓለማዊ ነገር ርስሓት ለጊቡኩም ዝነበረ ሲ ሓጺበኩም ነጺሁ የንጽሃኩም ኣለኹ እዩ ዝብሎም ዘሎ። ንሕና ድማ ንዝበደሉና ይቕረ ክንብለሎም እንከለና ሲ ሓጢኣቶም ንገድፈሎም ኣለና፣ ካብ ሓጢኣት ንገላግሎም፣ ናብ ንስሓ ንዕድሞም ኣለና ማለት እዩ። እዚ ድማ ምሕጻብ እግሪ ናይ ካልኦት የመልክት ይብሎም ማለት እዩ። Thank you። ጽቡቕ በሪሃትለይ። የቐንየለይ። ኣገልግሎትኩም ይባርኽ ኣቦና። ኣገልግሎትኩም ይባርኽ። Thank you። ኣገልግሎት እዛ ግዜና ንጠቐመላ። እዚ ወይ ካብ ምዕራፍ 13 ሕጂ ክሳብ 17 ገጸን ናይ ብሓቂ ናይ ክሳብ ሕጂ ዝረኣናየን ተኣምራት ዝገበረሉ ጎይታ ኢና እንዳረኣና ጸኒሕና። ካብ ሕጂ ድማ ብዛዕባ ፍቕሪ ኣዝዩ ብዙሕ ግዜ እናጠቐሰ ፍቕሪ ዝገለጸሉ ምዕራፋት እዩ። ካልእ ሕቶ ወይ ርእይቶ? ኩለን በሪህና ኣለና ማለት ድዩ? ህይወት ከመይ ኣምሲኹም ኣቦይ ቀሺ ተስፎም? ድሕሪ ክንደይ እንኳዕ ርኢናኩም ደስ እንዳበለና ቃል ህይወት የስምዓልና። ኣነ ዘላትኒ ከዓሲ ኣብታ ዮሃንስ 13 ኮይና 34፣ ነንሕድሕድኩም ክትፋቐሩ ከምቲ ኣነ ዘፍቅረኩም ከምኡ ጌርኩም ከኣ ነንሕድሕድኩም ክትፋቐሩ ሓድሽ ትእዛዝ ሂበኩም ኣለኹ። ሕጂ እቲኣ ንዓኣ እንዳንበብኩ ከኣ ሪፈረንስ ናታ እንታይ ረኺበሲ ኣብ ቀዳማይ ዮሃንስ ድዩ? ዮሃንስ። ኣብ ቀዳማይ ዮሃንስ 4፣ 4:21፣ እቲ ንኣምላኽ ዘፍቅሮ ንሓዉ ድማ የፍቅሮ ደኣ። እዚ ትእዛዝ እዚ እዩ ካብኡ እተቐበልናዮ። ሕጂ ሲ ኣነ ኩሉ ግዜ ክምህሩና ከለኹ ኣብ ከምኡ ከተኩር እየ ዝደሊ ኖ፣ ኣብዚ ሕጂ ዘለናዮ ኸ ዋላ ብቤተ ክርስቲያንና፣ ሎማዓንቲ ብጣዕሚ ጉሄ ናይ ኣቦና ሰሚዐ፣ እቲ ናይ ወሲዶም ክስታይ ካብቲ ቦትኦም ኣብ ወሲዶሞ። እዚ ሕጂ ሲ ኣብ ቤት ኣምላኽ እሳቶም ከምዚ ኢሉ ጽሒፉልና እሞ መሃርቲ ኮይኖም እቲ መስቀል ሒዞም ሲ እዚኣ ትነግሮም ኣላ እሞ ኣብዚኣስ ቁርተይ ከተብርሁልና፣ ብጣዕሚ ሓዚነ ውዒለ ሎማዓንቲ። Thank you። ጽብቕቲ ህይወተይ ሓንቲ ነገር ኣዘኪርክኒ ኣጋጣሚ። እወ፣ ብጣዕሚ ሓዚነ ውዒለ። ሕጂ ሲ እዞም ሰባት እዚኣቶም ሲ እቲ ናይ ቤተክርስትያንናስ ጳጳሳት ተባሂሎም ይነግረም ኣብ ባዕሉ ናይ ቃል ኣምላኽ እዩ እዚኣ ተጻሒፋ ዘላ። እዛ ኣቦኦም እዮም። እቲ ፍቕሪ ሲ ኣበይ ደኣ እዩ ክረአ? ከመይ ኢሉ እዩ እሞ እቲ ሰብ ሕጂስ ኣብ ከምዚ ዝኣመሰለ ሲ ኣቕሽቲ ዋላ ኩኑ እምበር እንድሕር እቲ ናይ ኣምላኽ ስራሕ ዘይሰርሑ እንድሕር ኣሎም ኮይኖም ሲ ከም ኣቕሽቲ ኮይንና ወይ መስቀሎም እዚስ ክንፈልጦ ዘለና እዩ። ብሕልፊ እዚ ወፃኢ ዘለና ሲ ኣብቲ እኳ ደሓን ቮይስ ኣፍ ክህልዎም ኣይክእልን ይኸውን። ኣብዚ ዘለና ግን ከይፈራሕና እቲ ሓቂ ሲ ካብዚ ዝዓቢ። ሕጂ እዞም ኣቦናስ ብጣዕሚ ሓዚነ ውዒሎ እሞ እሳ ቁርብተይ ከተትብሉልና ምዛ ፍቅሪ ስለ ትኸይድ የልዒለያ። እወ ደሓን ፅቡቅ። ሕጂ እንታይ ዜርና ዜርና ነብስና ኢና ክንፍትሽ ዘለና። ንሕና ኢና ነብስና ኢና ክንሕሉ ዘለና። እዚ ከምዚ ፍጻሜታት ነንሕድሕድና ንዘራረበሉ፣ ኣብ ቤተክርስትያንና ንነግሮ ስለምንታይ እዩ እንተኢልኩምኒ፣ ንሕና ካብቲ ከምኡ ዝበለ ሓጢኣት ክንሕሎ፣ ካብቲ ከምኡ ዝበለ ኣበሳ ክንሕሎ ምእንቲ። ግን ኣብ ፀግዒ ክርስቶስ እንከሎሲ፣ ኣብ ፀግዒ ክርስቶስ ምዃን ይከኣል እዩ። ዋላ እቲ ዘካትዖም ቅዱስ ቁርባን ወሲዱ ኣይወሰደን ዝብል ናይ ይሁዳ ግደፍዎ እሞኒ፣ ምስቶም ሃዋርያት ግን ኣብ ፀግዒ ክርስቶስ ነይሩ እዩ። ኣብ ማኣዱ ደው ኢሉ እዩ፣ እግሩ ተሓፂቡ እዩ። እቲ ፍቅርን ትምህርትን ናይ ጎይታስ ኩሉ ርእይዎ እዩ። ግን ንድሕነት ኮይንዎ ዶ? ስለዚ ኣብ ውሽጢ ቤተክርስትያን ምዃን ይከኣል እዩ፣ ምድሓን ግን ካልእ ህይወት እዩ። እዞም ሰባት እዚኣቶም ሲ ኣብ ውሽጢ ቤተክርስትያን፣ ኣዘዝቲ ቤተክርስትያን፣ መራሕቲ ቤተክርስትያን እዮም። ግን ስራሕ ክርስቶስ፣ ስራሕ ኣምላኽ ይሰርሑ ስለ ዘየለዉ፣ እቲ ክመፆም ዝኽእል መከራ ንእግዚኣብሔር ንገድፎ። ኣብ ዘለኻ ሃሉ ግን ኣብዚ ከምዚ ኮይናትኒ ዝበሃል ዋላ ሓደ እምቢ ክብሉ ይኽእሉ ነይሮም። ኩሉ ሰብ ክዛረብ ይኽእል ነይሩ፣ ኣብ ወፃእ ዘሎ ይኹን ኣብ ዓዲ ዘሎ ይኹን። ኣፍልጦ ዘይምፅናሕ ዳሕራይ፣ ዳሕራይ ድማ እንታይ ገደሰኒ ዝብል ድማ መፅዩ። ሕጂ ኣብ ጥቓ ቤተክርስትያን ምዃን ይከኣል እዩ። ቤተክርስትያን ኣገልግሎት ምሃብ ይከኣል እዩ ኩሉ። ንድሕነትካ ግን ውሽጢ ልብኻ እንተዘይሂብካዮ ንጎይታ ድሕነት ክህልወካ ከም ዘይክእል፣ እቲ ብቕንዕና እንተዘይጌርካዮ ድሕነት ክህልወካ ከም ዘይክእል፣ እዚ ኩሉ ኣበስኡ ሓቢኡ እንከሎ እዩ ምስ ክርስቶስ ዝጓዓዝ ነይሩ ይሁዳ። ምስ ክርስቶስ እዩ ዝጓዓዝ ነይሩ። እዚ ኩሉ ዝፈልጥ ኣምላኽ እናፈለጦ እንከሎ፣ እሞ ከዓኒ ንንስሓ ዝኸውን ኩሉ ዕድላት እናተዋህቦ፣ ንንስሓ ዝኸውን ዕድመን ግዜን እናተዋህበና፣ ዕድላት እናተዋህበና ከሎ ከይተጠቐምናሉ ምስ እንሓልፍ እቲ ክሳራ ሽዑ እዩ ዝኸውን። እምበር እዞም ኣቦ እዚኦም እኮ ንመጀመርያ ኣነ ቤተክርስትያነይ ንህይወተይ በዚኣ ይሓልፍ እምበር ኣይክሕድን ምስ በሉ እኮኒ ሽዑ ተወዲኡ እኮ እዩ። ሕጂ ሓድሽ ሓዘን ኮነ እኳ ደኣ ከሐጉሰና እዩ ዝግብኦ። ምክንያቱ ብሰማዕትነት ይውድእዎ ኣለዉ ህይወቶም፣ ብሰማዕትነት ይውድእዎ። ወይልና ግን ነቶም ሕጂ ኣፍና ተዓቢሱ፣ ንዓይ ይጥዓመኒ፣ ዘይኮነ ናይ ሓሶት ምስክር ንምስክር ዘለና፣ ካልኦት ዝኣዘዙና፣ ንኣብነት ሕጂ ይሁዳ በታ ስስዕቲ ብፍቃዱ ዘእተዋ ገንዘብ ተዋሂብዎ። እተን ገንዘብ ዘገርም እዩ። ደሓር ኣብቶም በዓል ዮሃንስ፣ ማቴዎስ፣ ማርቆስ፣ ሉቃስ ኣብቶም ወንጌላውያን ከም ዝነግርዎ ግልፂ ገይሮም ኣብቶም 27 ማቴዎስ ብፍላይ ነተን ገንዘብ ደርቢወን እዩ። ንፁህ ደም ኣፍሲሰ እዩ ተጣዒሱ። ንፁህ ደም ኣፍሲሰ ነተን ገንዘብ ከዓኒ ነተን ዝስስዐን ዝነበረ ኣብዚ ኩሉ ዘብፅሐኦ ስኒ ከም ዘይጠቕማ ንመሬት ደርቢወን። ርእይወን እሞ ኣብ ጥፍኣት ዘብፅሓ ንሰን እየን ነይረን። ድሓር ግን ብላሽ ምዃነን ከዓኒ። ሕጂ ኣብ ክንዲ ናብ ጎይታ ዝመፅእ ግን እንታይ ገይሩ እዩ ዝብል እቲ ቃል ኣምላኽ ካልኣይ ኣበሳ ፈፂሙ። ኣብ ክንዲ ተነሲሑ በደልኩ ቅድሜኻ ዝብል ከምቲ የማናይ ሽፍታ ሲ ገና ጎይታ ከይተሰቕሎ ከሎ እኮ እዩ ዝገብር ዘሎ እዚ። በደልኩ ኢሉ ናብኡ ክንዲ ዝመፅእ ካልኣይ ነብሰ ቅትለት ፈፂሙ። ጌጋ ካልኣይ ሓጢኣት። ስለዚ ብረብሓ ድዩ ብስልጣን ድዩ ካልኦት ኣዚዞሞም ድዮም ኣገዲዶሞም ድዮም እዚ ገበን እዚ ይፍፀም ኣሎ። ኩልና ከዓ ንኽፈሎ ኣለና። መከራ እቲ ሃገር ንሪኦ ዘለና ነገር እዩ። ከቋርፀልና ድዩ ኸ? እግዚኣብሔር ይቕረ ይበለልና እምበር። ስለዚ ክገርመና የብሉን። እቲ መስፈር ክሳዕ ዝመልእ እቲ ክፋእ ክቕፅል እዩ። ንሕና ግን ነብስና ክንምርምር፣ ነብስና ኣብቲ ፅኑዕ መንገዲ ደው ክንብል፣ በዓል እከለ ብእከለ ከይዶም ምስ በዓል እከለ ዘይኮንኩ ዝበለ መሰነይታ ዘይኮነስኒ ኣብታ ቅንዕቲ መንገዲ ኣለኹ ዶ ኢልና ክንምርምራ እሞ ኣብኣ ደው ኢልና ክንፀንዕ። ምክንያቱ መገድን ሓቅን ህይወትን ኣነ እየ ኢሉ። እዛ ዓመፅን ሓሶትን ጥልመትን ዝመልአት መንገዲ እንተ ደኣ ንኸይድ ኣሊና ኮይና፣ ቤተክርስትያን ኢልና ንመላለሶ ተኮይና ግን ነብስና ባዕልና ኢና ንፈርዳ ዘለና። ከነስተውዕል ኣለና። እናረኣኻ ጥልመት ዝግበረላ፣ ሓሶት ዝምስከረላ፣ ዓመፅ ዝንገረላ እንድሕር ኮይና ካብዚኣ ነብስና ከነግልል ኣለና። ካብዚ ሕብረት እዚ ክንወፅእ ይግብኣና። ኣብ ከምኡ ጎይታ ኣይከብርን እዩ። ሪኢኹሞ ሃዋርያ ይሁዳ ምስ ከደ እዩ ጎይታ ከቢሩ፣ ወዲ ሰብ ከቢሩ ዝብል። ሕጂ ኣብ ቤተክርስትያን ከምዚ እናተገብረ ከሎ ጎይታ ይኸብር ኣሎ ክንብል ኣይከኣልን እዩ። ጉህዩ ተኪዙ እዩ ዘሎ። ምስኣ ስለዚ ዘላትኒ ኣብ ቤተክርስትያን ምዃን ይከኣል እዩ፣ ኣብ ፀግዒ ክርስቶስ እውን ምዃን ይከኣል እዩ። ምድሓን ግን ካልእ ሕቶ እዩ። ነስተውዕለላ። ቅሩብ ኣብርሄያ ዶ ህይወት? እወ፣ ብጣዕሚ በሪሃትለይ። ኣብዚ ሴም ኣብኣ ከዓ ሕጂ ይገርመኒ። ኣነ ከም ህይወት መጠንሲ፣ ኣብ ቤተክርስትያን ኣቕሽቲ ናይ ብሓቂ ሕጂ ግን እዚ ባይብል ከተንብቦ ከለካ ይገልፀልካ ኣሎ። ኣብዚ ሕጂ ዋላ ኣብቲ 19 እውን ምስ ኮነ ኣነ ምዃነይ ምእንቲ ክትኣምኑ ከዓ ከይኮነ ሕጂ እነግረኩም ኣለኹ። ሕጂ ሲ፣ ዋላ ኣብታ ዮሃንስ 14:29 ከዓ ሕጂ ድማ ምኾነ ምእንቲ፣ ዮሃንስ 19 ምኸምፃ ልክዕ ከም እወኒ። ሕጂ ድማ ምስ ኮነ ምእንቲ ክትኣምኑ ሲ ከይኮነ ነጊረኩም ኣለኹ። ሕጂ ሲ እዚ ነገር እዚ ሲ ቀደም ይነግር ነይሩ ጎይታና የሱስ ክርስቶስ። ኣነ ሕጂ ኣብ ቤተክርስትያን ኣቕሽቲ ከምዚ ገይሮም ይብዱ ኢለ ኣይሓስብን እየ ነይረ፣ ስጋዕ እዚታት ዘንብቦ ዝርድኦ። ሕጂ ግን ጎይታና የሱስ ክርስቶስ ኢሉ ነይሩ ባዕሉ፣ ከምቲ ይሁዳ እውን ዝበል ገለፅኩምልና ምስኡ ዝነበረ ክስታይ ገይርዎ እሞ እገርም እዩ። ናይ ብሓቂ ምምሃሩ ፅቡቅ እዩ። ተንኪው ኣቦና። እወ በሪሃትለይ። እታ ምፍላጥ እቶም ዝፈልጡ፣ እቶም መራሕቲ ሕጊ፣ መምህራን ሕጊ ዝበሃሉ ንጎይታ እውን ዝሰቀልዎ ብቕንኣቶም ንሳቶም እዮም ይብል። ሕጂ ዘገድሶም ዝነበረ ናቶም ስልጣን፣ ናቶም ዝና እምበር፣ እቲ ዘለኣለማዊ ህይወት ይጥፍእዎ ምህላዎም ግዲ ኣይበልዎን። ንሱ ዝብሎም ዝነበረ ከዓኒ ነቲ ዘለኣለማዊ ህይወት ምእንቲ ከየጥፍእዎ፣ ናብቲ ኣነ ዝኸዶ ንስኻትኩም እውን ክትከዱ ኣይከኣለኩምን እዮም ክብሎም ከሎስ፣ ናበይ ደኣ ክኸውን ክኸይድ ደልዩ ኢሎም ምድራዊ ጉዕዞ ጥራይ ሃሰስ ይብሉ ነይሮም። ንሱ ግን ክቐትልዎ ምዃኖም እሞ ክትንስእ ምዃኑ፣ ናብ ሰማይ ክዓርግ ምዃኑ ይነግሮም ነይሩ። ኣምላኽ ወዲ ኣምላኽ ምዃኑ ይነግሮም ነይሩ። ንሳቶም ግን በሽካዕላል ይርእይዎ ነይሮም። ሎሚ ድማ እዚ ኣብ ቤተክርስትያንና ካህናት እዮም፣ መምሃራን እዮም ዝበሃሉ ዝገብርዎ ዘለዉ፣ ንዑ እስከ ሕቶ ኣቕርቡለይ፣ መርትዖኹም ኣቕርቡ ተባሂሎም ከዓ ኣብ ቅድሚኦም ክቐርቡ እውን ኣይከኣሉን። የብሎም እንተ ሓቂ ስለ ዘይብሎም። ዝዝውሮም ዘሎ ኣካል ካልእ ምዃኑ ከዓኒ ተቃሊዑ ወፂኡ ተገሊፁ ማለት እዩ። ንምንታይ ረብሓ ክንሪኦ ኢና። ምክንያቱ ናይ ቤተክርስትያንና ህይወት ምስቲ ፖለቲካዊ ህይወት ናይቲ ሃገር ስለ ዝተተሓሓዘ፣ ብኡ እውን ስለ ዝተቆርነ፣ ካብኡ ተፈልዩ ርእሱ ክኽእል ስለ ዝመጎቱ እቶም ኣቦ ክትስእ ኣይክእልን እዩ። ምክንያቱ እቲ ዕላማ ካሊእ እዩ። ፅባሕ ንግሆ እግዚኣብሔር ኣምላኽ ዕድመን ጥዕናን ይሃበና እምበር ክንሪኦ ኢና። ሕጂ እንታይ ጥራይ ኢና ክንገብር ዘለና ንሕና? ነብስና እናፈተሽና ኣብቲ ሓቀኛ መንገዲ ከምቶም ካልኦት ሃዋርያት፣ ይሁዳ ባዕሉ ክለቅቕ እዩ። እቲ ከሓዲ፣ እቲ ሓሳዊ፣ እቲ ጠላም ካብ ቤተክርስትያን ባዕሉ ክስጎግ እዩ፣ ባዕሉ ክወፅእ እዩ። ውፃእ እውን ኣይበሎም ጎይታ፣ ባዕሉ ክወፅእ እዩ። እቲ ግብሩ እዩ ባዕሉ ዝነፅጎ። ምክንያቱ ኣብ ብርሃን ፀልማት ክነብር ኣይክእልን እዩ። ኣብ ብርሃን ፀልማት ክነብር ኣይክእልን እዩ። ሕጂ ንሕና ንክርስቶስ እንተ ደኣ ኣብ ህይወትና ኣንጊስናዮ፣ ፀቢቕና ብልቢ ጌርና እንተ ደኣ ሒዝናዮ፣ ብርሃን ክውላዕ እሞ ካብቲ ብርሃን ሽዑ እቲ ፀልማት እንዳሃደመ እዩ ዝኸይድ። ብኡ ንብኡ እዩ ወፀ ይብል። ጎይታ ምስ ሃቦ እቲ ቁራሲ ብኡ ንብኡ ወፀ፣ ፀልማት ከዓ ነበረ ይብል። ግብሪ ክፉእ እዩ፣ ምክንያቱ ግብሪ ፀልማት እዩ ዝገብር ነይሩ። ስለዚ ኣብ ቤተክርስትያንና ድማ እዚ ግብሪ ፀልማት እዩ ዝግበር ዘሎ፣ እዚ ጥልመት እዚ እዩ ዝግበር ዘሎ። እቲ እግዚኣብሔር ዝበሎ ቃል ክንዲ ክእውጁ ዘተባብዕዎምን ዝሕግዝዎም ስኒ ንሕና ዝበልናኩም ጥራይ ግበሩ ዝብሉ ኣካላት መፂኦም። ኣይፋለይ፣ እሱ ይኮንኩን ተላኢኸ። Thank you ኣቦና፣ ቃል ህይወት የስማዓልና። በሪሃትለይ። እግዚኣብሔር ካብ ንኩልና ቃል ህይወት የስማዓልና። ገለ ካልኦት ርእይቶ ወይ ሕቶ ኣለኩም? እታ ሰዓትና ተወዲኣ ይመስለኒ እሞ ኣነስ ብዙሕ ሕቶ እየ ተጸብየ ነይረ። ኣነ ካባኻ ምሓተትኩም። ሕራይ በሉ ብጸሎት ክንዓጹ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ቅዱስ እግዚኣብሔር ኣምላኽና ነመስግነካ ኣለና። ጎይታ ጎይቶት ንጉስ ነገስታት ተመስገን። ጎይታ ስለ ዝጸንሓና ሰናይ ግዜ ነመስግነካ። እግዚኣብሔር ኣምላኽና ኣብቲ ዝኸፈልካልና መኣዲ ኣእጋርና ከተሓጽበና በቲ ንስኻ ዝፈቐድካዮ መንገዲ ክኾነልና ድማ ንልምነካ ኣለና። ፍቓድካ ይኹን። ንስኻ እንተዘይሓጺብካናስ ክፍሊ ኣይህልወናን እዩ እሞ ክትሓጽበና ሕጂ እውን ንልምነካ ኣለና። ዝጠዓስ ዝንሳሕ ልቢ ሒዝና ክንመላለስ ኣብ ማእኸልና ኣብ ውሽጥና ኣብ ህይወትና ድማ ንስኻ ክትከብር ነዚ ክብረት እዚ ዝኽልክል ዘበለ ኩሉ ቆሪጽካ ክትድርብየልና ንልምነካ ኣለና። እግዚኣብሔር ኣምላኽና ነቶም ዝሓመሙ ክትፍውሰልና፣ ዝደኸሙ ከተበርትዓልና፣ ፋሕ ኢሎም ዘለዉ ክትእክበልና ንልምነካ ኣለና። ተኣስሩ ክትፈትሓልና ንዓኻ ይከኣለካ እዩ ንልምነካ ኣለና። ልቢ ዝጨከኑ መራሕቲ ኩሎም ከተራህርህ ንዓኻ ይከኣለካ እዩ እሞ ንልምነካ ኣለና። እግዚኣብሔር ኣምላኽና ንኽንሳሕ እትጽመም ኣምላኽ እምበር እትርስዕ ዘይትዝክር ኣምላኽ ኣይኮንካን። ኣቦኦም ዝኣስሩን ብሓሶት ዝኸሱን ኣብ ልዕሊ ኣቦኦም ዝጭክኑን ኩሎም እግዚኣብሔር ኣምላኽ ብዓይኒ ምሕረትካ ክትጥምቶም ስሊኦም እውን ደምካ ፈሲስሎም እዩ እሞ ልቦም ክትረትዕ ሕጂ እውን ንልምነካ ኣለና። ንዓና ድማ መንገድኻ ሒዝና ክንጓዓዝ ኣባኻ ኣብ ሓቅን ኣብ ህይወትን ጸኒዕና ክንነብር ጸጋኻ ከተብዝሓልና ንልምነካ ኣለና። ወዳእቲ እምበር ጀመርቲ ጥራይ ከይንኸውን ኣይትግደፈና። ውሽጥናን ግዳምናን ከምቲ ዝበልካና ኮይንና ክንርከብ። ኣብ ውሽጢ ቤተ ክርስቲያንካ ምእታው ይከኣል እዩ። ብህይወት ምንባር ግን ካሊእ እሞ ብህይወት ክንነብር ኣቲናስ ክንረብሓሉ። ኣብታ ናይ ድሕነት መርከብ ካብ ሽሳይካ ተኻፈልቲ ክንከውን ኣይትግደፈና። ቁራስካ በሊዕናስ ናባኻ እንመጽእ ኣብ ብርሃንካ እንነብር እምበር ብጸልማት እንጠፍኣሉ ህይወት ከይህልወና ኣይትግደፈና። ኦ ጎይታ፣ እዚ ኣብ ቤተ ክርስቲያንና ዝኸውን ዘሎ ንሪኦ ዘለና ከምኡ እዩ እሞ መኣዲ ጎይታ ብዝብል ዝሰርዕዎ እናበልዑ ይጠፍኡ ኣለዉ እሞ ብዓይኒ ምሕረትካ ጠምት፣ መገድና ቀይሮ። ዝተወልደ ዕሸል ይጠፍእ ይመውት እሞ መገድና ቀይሮ፣ ህይወት ሃበና። እግዚኣብሔር ኣምላኽና ነቶም ዝዓረፉ መንግስትኻ ኣውርሰልና፣ ነቶም ዝሓዘኑ መጸናንዒ መንፈስካ ስደደሎም። ስለ ኩሉ ደጊምና ደጋጊምና ንዓኻ ነመስግን። ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ምስጋናን ንዘለኣለም ናትካ እዩ። ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰላም ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ፍስሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍትው ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ጎይታናን መድሓኒናን የሱስ ክርስቶስ ካህን ሊቀ ካህናት ወዲ ንብሩኽ መስተስረይ ሓጢኣት ደምሳስ ኣበሳ ኣቦታተይ ካህናትን ኣሕዋተይ ዲያቆናትን ሰብኡትን ኣንስትን ኣረገውትን ህፃናትን ሓጢኣት ብዝገበርኩም ብዝሓለፈ ይምሓርኩም ብዝመፅእ ከዓ ይሓልኹም ብኣፉ ንመንፈስ ቅዱስ ካብ ማእሰር ሓጢኣት ይፍታሕኩም። እግዚኦ መሓረና ክርስቶስ ንበል 12። እግዚኦ መሓረና ክርስቶስ፣ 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 እግዚኦ መሓረና ክርስቶስ። እግዚኦ መሓረና ክርስቶስ፣ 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 እግዚኦ መሓረና ክርስቶስ። ዝሓለፈ ይምሓርኩም ብዝመፅእ ከዓ ይሓልኹም ብኣፉ ንመንፈስ ቅዱስ ካብ ማእሰር ሓጢኣት ይፍታሕኩም። በእንተ እግዝእትነ ማርያም መሓረና ክርስቶስ ንበል 12። በእንተ እግዝእትነ ማርያም መሓረና ክርስቶስ፣ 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 በእንተ እግዝእትነ ማርያም መሓረና ክርስቶስ። ኣሜን። ጸጋ ጎይታና መድሓኒናን ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምስ ኩልኻትኩም ይኹን። ሰላም ለይቲ። ኣምላኽ ምስ ኩልና ይኹን። ሰላም ለይቲ ሕደር። ኣሜን ኣሜን። ብሩኽ ለይቲ ኩልኹም። ኣሜን። ቃለ ህይወት የስምዓና። ኣሜን። ቃለ ህይወት። ለይቲ ቃል ህይወት የስማዓልና ኩልኹም። ደሓን ሕደሩ። ጥዑም ለይቲ። ደሓን ሕደሩ። ደሓን ሕደሩ። ጥዑም ለይቲ። ለይቲ። ደሓን ሕደሩ። ዶክተር ባይ። ባይ። ኣቦይ ቀሺ ደሓን ሕደሩ። ደሓን ሕደሩ፣ ደሓን ሕደሩ ህይወተይ ኩልኹም። ሰላም። ጽባሕ ንራኸብ ኣለና ቤተክርስትያን። እወ፣ ንራኸብ ኢና።